ሆይ ዋይ። ሓንቲ ግዜ። መርሓባ። ሰላም፣ ሰላም። ጋይስ፣ ተቋሪጹ ነይሩ ሓደ ግዜ። እና ሶሪ። ኣነስ ደልየኪ ነይረ። ኦኬ፣ ጸገም የብሉ፣ ክመጽእ። ሰላም ጎራይ፣ ኣብ ውሽጢ እባ ጸሓፍለይ ግደፊ። ሂውያ፣ ኣቤኒ እኮ እዩ። ኣቤኒ እዩ እምበይ ችግር የብሉን። ኦኬ። ሶሪ ጋይስ፣ ይቅርታ ስልኪ። ኣሎ። ኣትየ እየ፣ ኣትየ። ወይ፣ ወይ። እሺ፣ ጸኒሐ ክድውል እየ ማዕረይ። እሺ። ኦኬ ጋይስ፣ ይቅርታ። ስልኪ ኣውፂእና። ምንም ክግበር ኣይኽእል። ወይ ትንእኒ ጎረ። ደውለልኪ ኣይተልዕልን። ኣራዳ መዓዝ ደውልካ? ይቅርታ። ኣለኻ፣ ኣለኻ። ዋ፣ ኣትያትኒ ኮይኑ። እዚኣ ሓንቲ ሙዚቃ ምጋብዞ። እዚኣ ሓንቲ ሙዚቃ ዶ ክጋብዞ? እዚኣ። ሕርሲ ሂቡካ ሓወደሉ፣ ዝቕየም ልቢ ዘይብሉ፣ ዝቕየም ልቢ ዘይብሉ። ሂባካ ሓወደላ፣ ኣማኒት ዘይቕኒ ማሕላ፣ ኣማኒት ዘይቕኒ ማሕላ። ቃል ሂቦም ክጠፍኡኒ ኢደ፣ እግሮም ይሰብር ጻሕለደይ፣ ተገማተ ሓደት ዓደይ፣ መዓት ኢልዋ ዝዕደ፣ ኣስሊኾም ክሓርዱ ምስ ረወደ፣ ብሓጎስ ክዘሉ ምስ ዓበደ፣ ተማህዲኖም ላጽሎት ግናይ፣ ዝረኸበቶ እዛ ትግራይ። ኣሆይ፣ ከመይ ክጅምሮ፣ ከመይ ከክገልጾ፣ ሕቖ ትግራይ ዓደይ፣ ማን ከ ዘይረገጾ? ተሪር ኮይኑ በሪ፣ ጸገም ዘይስዕሮ፣ እሾኽ እግሪ ትግራይ፣ ነኻሲ ይፈሮ። ሓበሳ ጸገማ፣ ሰጋሪት ማሕለኻ ዝዓደየ፣ ረኣያ በልዓለ፣ ከመይ ምበራኻ እዛ ትግራየ። ጭራ ነብሪ ነኺኦ፣ መን እሞ ከደቅሶ፣ ብውግእ ንስሞ፣ ከውሒ ድዮም ነኺሶ። ዛንታ ነይርወና ተስፋ፣ ወሓሒዙ ዓቀይ ገበያ፣ ቀየርዎ መናብር ከፊለ፣ ቀበትዎ ባንዴራይ ተኺለ፣ ዓደይ ሽመየ ዝብል፣ ኣነስ ነዚየ ህዝበይ ትግራየ ዝብል፣ እዚ ቅያ ታሪኸይ ዝብል፣ ኣነስ ነዚየ ዓደይ ትግራየ ዝብል፣ ኣነስ ነዚየ። ዓደይ ትግበሪ ማይ ደኣ ክንከየ፣ ንኹል ሰጊርና ስዕሪናየ፣ ኣለኹ ወድኺ ዓወት ድራረየ። ቅላም ማሕለፈኒ ኣውደት ሜዳ ወዲ ዋዕሮ ሓየተይ ጥንቁቕ ዘይዳገ ፈላጢ መንገዲ ሕጊ ዘይጠቅስ ሰዓብ ወለዲ ህይወት ዘይስስዕ ሓላፊ ንዓዲ። ዓደይ ትግበሪ ማይ ደኣ ክንከየ፣ ንኹል ሰጊርና ስዕሪናየ፣ ኣለት ወድኺ ዓወት ድራሩየ። ኣለኻ እንዶ ጎበዝ ሓላዊ ዓድኻ፣ ኣለኽ እንዶ ዋዕሮ ሰጋሪት ማሕለኻ፣ ደጀን ህዝቢ ዓደይ ሰላምታይ ንዓኻ፣ ዲያስፖራ ትግራይ ድምፂ ንህዝብኻ፣ ኮሪዐልካ ሓየ ኣንበሳ በረኻ፣ ትግራዋይ። ያ። ሰላም፣ ሰላም። ጓርያ። እይዋ። ኣታ እዚኣ እዚኣ ናይ ፊልም ሓትዋ ዘሎ። ቅድሚ ናብ ተኣሽምና ምእታውና እዚኣ ከይንርስዓ፣ ኣብዚ ዘሎ ሓደ ዓርክናሲ፣ እዚ ናይ እዞም ኣርባዕተ ዝተኣሰሩ ዘለዉ ሓቂ ኣብ ሳዑዲ ኣረብያ ንተጋሩ። እዞም ንሞት ዝተፈረደሎም? ንሞት ገለ ዝተፈረደሎም። ብዛዕባኦም ማ ኣብዚ ዘሎ ሓደ ዓርክና ጽሒፍልክ ነይሩ ውሽጢ መስመር። ጽሒፍልክ ነይሩ ብውሽጢ መስመር፣ እዚ ኢንፎርሜሽን ደልዩ ዘሎ። ጽሒፍለይ ነይሩ? እወ፣ ጽሒፍልክ ነይሩ፣ ማ መልስሊ ኢንፎርሜሽን ደልዩ ኣሎ ብዛዕባኦም ዝምልከት። መን ይብል? ብናይ ቻይና እዩ ጽሑፍ ሽሙ። እኮ ላፔጅ እያ ጽሒፉ፣ ላ ፌስቡክ ኣይኮነ ጽሒፉ። ያ፣ ሜቢ። እወ፣ ደሓን፣ እወ፣ ክንህቦ ኢና ፌስቡክ ዋላ እሞ፣ ክጽሕፈልክ ከሎ መልስሊ፣ ኢንፎርሜሽን ገለ መልታት ሲ ደልየ ኣለኹ ኢሉ። ኦኬ፣ ጸገም የብሉን። ቀጽላተን ሓንቲ። ያ፣ ያ። ዋ፣ ብቻይና ኮይና ደንጊጽና ይምልስ ብሎ ይኾን። ኦኬ፣ ጸገም ኣይብሉይ። ብዛዕባኦም እኳ ያው ብቐዳማይ ተናጊረ ነይረ እየ ኣብ ናተይ ፔጅ። ያ። ብዛ ኣጋጣሚ ላ ኣብዚ ድኔኹም ተኸታተልቲ፣ እቲ ስልኪ ቁፅሪ ብቐዳማይ ሼር ዝተብሃለ ስልኪ ቁፅሪ እሱ ክቕየር እዩ። ልሰንበት ሓዱሽ ስልኪ ቁፅሪ ድዩ ዋላ ሃመይ ብዛዕባ እቶም ክናገር ክመፅእ እየ። ሎማዓንቲ ግን ብዛዕባኦም ይኹን እቲ ኣጀንዳ ሒዝናዮ መፂና እኒና። ብዛዕባ ኣብ ኣዲስ ኣበባ ልግነዩ ተጋሩና ኣለማጣ ኮሮም ተቐመጥቲ ኣለማጣ ኮሮም ድንሄው ተጋሩ ዝበፅሖም ለግፍዕታት ኣብ ኣዲስ ኣበባ ድንሄው ተጋሩም ሃመይ ዓይነት ግፍዒ እኒሄዎ፣ እንደገና ድምፂ ላኾና ድዩ ድሕሪ ዓወት ለሎ ኣብ ሶሻል ሚድያ እንቅስቃሴና እንታይ ይመስል ልብል ኩሉ ድህስስ ኣቢልና፣ ቁንጥር ቁንጥር ኣቢልና ብዛዕባ ንእሽተይ ነዋግዕና ማለት እዩ። እዋ። ሕዝም ኣብዝና ፔጅ እዩ ዝፅሕፍ ኣሎ ቻይና። ኣብ ፔጅ ኢኻ ፅሒፍካ። ኣብ ፔጅ ትፅሕፍ ኣለኻ። ኣብዚ ናተይ ኣብ ፌስቡክ ይፅሓፍ። ደሓን ክንነግሮ ኢና። ኣብቲ ናትኪ፣ ኣብቲ ናይ ፌስቡክ ፅሓፈላ ኢና። በቃ ፀገም የብሉ። ድሓረ ዋላ ምስ ወፃኹም ንስኻትኩም ኣድ ትገብርዋ ኣብ ግሩፕ እሞ ካብኡ ኣድ ክብለ እየ ፀገም። እዋ። እዋ፣ እና ኣብዛ ላተናገርኩማ ነበርኩም ንስኻትኩም ቀፅሉ። እዋ፣ እቲ ናይ ኣብ ኣዲስ ኣበባ ዝነብሩ ተጋሩ ዝምልከት እንዲና ሓንቲ ወንዕልል ነርና። ያው እቲ ዘለዎ ኩነታት ሓቂ ዘረባ ብጣዕሚ ኣሰካፊ ኩነታት እዩ። ኣሰካፊ ጥራሕ ዝኾነ ዘይኮነስ ዘፍርሕ ኩነታት እዩ። ሕጂ ኣብይ ኣሕመድ ተሳዒሩ እዩ ማለተይሲ፣ ካብ ትግራይሲ ተሳዒሩ ስለ ዝወፀ፣ እቲ ሽንፈቱ፣ እቲ ስዕረቱ ዓንፃ ዓንፆ ንማዕፆ ከምቲ ዝበሃል ሽንፈቱን ስዕረቱን ኣብ ልዕሊ ተጋሩ ኣብ ኣዲስ ኣበባ ዝቕመጡ ኣብኦም እዩ ዘውርዶ ዘሎ እምበር ኣዲስ ኣበባ ዝቕመጥ ሲቪል ትግራዋይሲ እንታይ ከይገብር ኢኻ ትኣስሮ? ኣዲስ ኣበባ ሰሪሑ ዝነብር፣ ወላ ሓንቲ ኣብ ፖለቲካ ኹን ኣብ ወላ ሓንቲ ኢዱ ዘእተወ ትግራዋይሲ እንታይ ገይሩ ኢኻ ትኣስሮ? እዚ ግን ሓደ ነቲ ትግራዋይ ክሸማቐቕ ብማንነቱ፣ ጠቕላላ ብኣተሓሳስብኡ እውን ክሸማቐቕ ክፈርሕ፣ ፈራሕ ሕብረተሰብ ክፈጥሩ ደልዮም እዮም ከም ዝገብሩ ዘለዉ። ንትግራዋይ ግን ኣይፈለጥዎን። እዚ ትግራዋይ እንትእሰር፣ እንትውቃዕ፣ እንትቕተል ከሎ መመሊሱ ከም ዝሕይል ኣይፈለጥዎን ኣይተረድእዎን ዘለዉ። ንትግራዋይ ሺ ኣሽንኳን ዶ ማእሰርትስ ሞት ከማን ዘየፍርሖ ህዝቢ እዩ። ስለዚ እቲ ኣዲስ ኣበባ ዘሎ ህዝቢ ብጣዕሚ ይሽገር እዩ ዘሎ። እወ፣ ሕጂ እቲ ኣዲስ ኣበባ ዘሎ ሕብረተሰብ ከዓ ሓንቲ ኣብዚ ሕጂ እዋን ኣብ ገዚኡ ኮፍ ክብል ዝኽእል፣ ብዙሕ ደገ ዘይምውፃእ፣ በቃ ወላ ሓንቲ ክገብር ኣይክእልን እዩ። ክሳብ ናይ ዓለም መንግስታት ነቲ ዝበፅሖ ዘሎ ሽግራት ሓደ መፍትሒ ክሳዕ ዘውርድሉ፣ እቲ ናይ ኢትዮጵያ መንግስቲ እውን እቲ ናይ ብልፅግና መንግስቲ ክሳዕ ናብ ልቢ ዝምለስ፣ ክሳብ ነቲ ህዝቢ ትግራይ ኣብ ኣዲስ ኣበባ ዝነብር ዘሎ ሰላማዊ ህዝቢ ከም ኖርማል ዜጋ ርእዩ ክሳብ ዝገድፎ ኣብ ገዝኡ ኮፍ ኢሉ ምፅባይ እምበር ኣብዚ ሕጂ እዋን ወላ ሓንቲ ነዚ ነገር እዚስ ብዙሕ መፍትሒ ዘለዎ ኣይኮነን። ክሳብ ሜይቢ ከዓ ይፍለጥ TDF እውን ኣዲስ ኣበባ መፂኦም ከውፅእዎም እውን ይኽእል እዩ፣ ኣይፍለጥ። ኣጋዚ ኦፕሬሽን። ኣጋዚ ኦፕሬሽን ያ። ምክንያቱ ከም ንፈልጦ ናይ ኣብይ ሰራዊት ኩሎም ተላሒሶም እዮም ኣብ ትግራይ። ኦኬ ሮቤል ኸ? እወ፣ ስኸ እንታይ፣ ስኸ ናይ ባዕልኻ ከዓ ሓሳብ እስኪ። እወ፣ ኣነ እኳ ብቐደማይ ያው ቁንጥር ቁንጥር ኣቢለ ተናጊራ እያ። እንታይ እየ ተናጊራ? ኣብ ኣዲስ ኣበባ ለሎ፣ በተለይ ድሕሪ ዓወት ዝግበርሎ ነገራት ብጣዕሚ ካብ ና መጀመርያ ዝኸፍአ፣ ወላ ትማሊ ሎማዓንቲ ንግሆ ኣነ ካብ ኣዲስ ኣበባ ዝነበሩ ሰባት ደዊሎምለይ እቲ መረጃ ገለታት ተናጊሮም እኒኦም። ነገር ግን ለኣዋሽ ኣርባ ላተፅዓኑ ሃም ንኸድሎ ትግራዋይ፣ በተለይ ኣብ ኣዲስ ኣበባ ትካል ለለዎ፣ ምግብ ቤት ለለዎ፣ ቀዋሚ ንብረት ለለዎም ለኣቶም ላተሓፈሱ ሃም ንኸዱ ኣለዉ ማለት እዩ። ብዙሕ ኢንፎርሜሽናት ነገረና እዩ። ስለዚ እዚ ንሕና ድምፅና ነስምዕ ነና፣ ልክዕ ከምዚ ቅድሚ ሕዚ ድምፅና ብምስማዕ ኣብ ዓለማት ተርታ ድምፅና ተሰሚዑ፣ ዋላ እኳ ፍትሒ ብስረኻ ይኹን፣ ነገር ግን ንእሽተይ ነገር ዝሐሸ ነገር ካብቲ ካብ 100 ፐርሰንት 25 ፐርሰንት ኣብ ሶሻል ሚድያ ዝሽፈን ነገር ዲፕሎማሲያዊ ነገር ተሸፊኑ ዳርጋ ትብል ትኽእል ኢኻ ማለት እዩ። ስለዚ ኩልና ሕዚ ድምፅና ነስምዕ እኒሄና። እቶም ልጋፋዕ ኣለዉ ኣብ ኣዲስ ኣበባ፣ ካብ ኣዲስ ኣበባ ወፃኢ ብጋምቤላ ከባቢ 400 ገለ ሰባት ዝተረሸኑ እኒሄዉ፣ ክልተ ሰለስተ ዝተረሸኑ ሰባት እኒሄዉ እዮም ኣብ ዝተፈላለየ ኩርናዓት ኢትዮጵያ ለለዉ ተጋሩ ማለት እዩ። እቲ ዝኸረረና ዝኸበደ ግን ኣብ ኣዲስ ኣበባ ለለዉ ተጋሩ ቀዋሚ ንብረት ድንሄዎም፣ ኣብኡ ብዙሕ ዓመት ለፍረዩ ሃፍቲ ንብረት ለለዎም ሰባት እሳቶም፣ ሓንቲ በዓልቲ ምግቢ ቤት ብባዕሉ ለኣነ ደዊላ ነጊራትኒ፣ ተኣሺጉ፣ ነገር ግን ንኸፍቶ ኢና፣ ክእሸግ እኒሄዎ ንኸፍቶ ኢና ልብል ሃም ዝተናገርዋ። እሳ እስካዕ ሕዚ ኣዲስ ኣበባ እኒኣ መዓት፣ ዕርኽታ ጎረቤታ ግን ለኣዋሽ ኣርባ ተፅዒኖም ሃም ዝኸዱ ነጊራትኒ ነይራ ማለት እዩ። ስለዚ እዚ ንምንታይ እዩ ልኾን ኣሎ እንድሕር ኢልና ኣብ ሶሻል ሚድያ ልግበር ኣሎ። ሕዚ ሎሚ ኮይነ ዋላ ላብ ኤርትራ ተጋሩ ምስዳድ ተጀሚሩ ልብል ሃም ናዋዛ ኢንፎርሜሽን ልመስል፣ ነገር ግን ተሰዲቶም ተይኮኑ ተዓፊኖም ሃም ልኸዱ ኣለዉ ንፈልጥ እኒህና። እቲ ምኻድ ሓቂ እዩ። ተሰዲቶም ተይኮኑ ልኸዱ ኣለዉ ተጋሩ ተዓፊኖም፣ ኢትዮጵያ ላ ምስ ግብፂ ለለዋ ነገር ይፍለጥ እዩ። ምስ ሕዚ ለሎ ናብ ፖለቲካ ጉዳይ ኣሰልጢና ላብቲ ና ግብፂ ለሎ ምምጥማጥ ወይ ምጉታት ነገራት ኣብኡ ክተሳትፎም ደልያ ትኾን ትኽእል ልብል ጥርጣሬ እኒህና ኣነ ሓንቲ ትግራወይቲ። ስለዚ እዚ ላተገበረ እዩ። ንምንታይ እዩ ትግራዋይ፣ ካልኣይ ነገር ኣብ ብልፅግና ዝነበሩ ተጋሩ ተጠሊሞም ብዙሕ ኩነታት በፂሕዎም እዩ። ንምንታይ እዩ እሱ ንሓስብ እኒና ማለት እዩ። እቲ ሓደ ወገን ፅቡቅ እኳ ተገበርዎም ሊኣቶም፣ ነገር ግን ድሕሪ እዚ ጥልመት እሱ እንታይ እዩ ክመፅእ እቲ ኣጀንዳ ዝብል ነገር ግን ምሕሳብ ኣድላይ እዩ። ስለዚ ድምፂ ክንኾን እኒሄና፣ ትዊተር ንነጥፍ እኒሄና። ዓወት ተመዝጊቡ ኢልካ ሃሪስካ ዝሕደረሉ ኣይኮነይ። ሙሉእ ንሙሉእ ዓወት ኣይሓዝናዮ። እቲ ዓወት ዝበሃል መቐለ ምእታይ ዓወት ክኾን ኣይኽእል እዩ። መቐለ ና ባዕልና እዩ ወይ ንሕና ናብ ክልል ኣምሓራ ከይድና ዝወረርናዮ መሬት ኣይኮነ ወይ ኣዲስ ኣበባ ኣይኮነ። እዚ ግን ግን ሕጂ ጓል ራያ ኣብቲ ናይዞም ኣብ ኣዲስ ኣበባ ዘለዉ መጀመርያ ነትኩር። ኣብቲ ኣዲስ ኣበባ ዘለዉ ሕጅስ ነዚኦም ኣብ ኣዲስ ኣበባ ዝነብሩ ዘለዉ ተጋሩ ሕጂ ክእሰሩን ዝቕተሉ እውን ንክቕተሉ ዝገብር ዘሎስ መን እዩ? ሻዕብያ። መን እዩ ማለት ሲ ሕጂ ጠቕሊልና ህዝቢ ኢትዮጵያ ወይ ከዓ መንግስቲ ኢትዮጵያ ክንብል ኣይንኽእልን ኢና። ነዚ ዘሎ ናይ ኢትዮጵያ ስርዓት ዝመርሕ ዘሎ ኤሊት ኣሎ እዩ። ናይ ኣምሓራ ኤሊት። ናይ ኣምሓራ ኤሊት እዚ ፍሉጥ እዩ። ስለዚ ንህዝቢ ትግራይ ኣብ ኣዲስ ኣበባ ዘሎ ህዝቢ ትግራይ መን እዩ ዘበሳብሶ ዘሎ? መን እዩ ዝኣስሮ ዘሎ? እወ፣ እዚ ኢንፎርሜሽን ኣነ ከም ዝሰማዕክዎ ኮይኑ ብሓደ ሓደ ኤርትራውያን ደገፍቲ ስርዓት ህግደፍ ምስ ብልፅግና ተሻሪኮም ይገብርዎ ኣለዉ። እዞም ስርዓት ናዚ ስርዓት ዘለዎ ደገፍቲ ዝኾኑ ሰባት ላጠቆሙ እዮም። ኣበይ እዮም ለጠቁሙ ኣለዉ? ሓደ ትግራዋይ ምዃኑ ንባዕሉ ትግርኛ ክሰምዑ ለይኽእሉ ብልፅግና ኣመራርሕቲ ብልፅግና ብኤርትራውያን ተጋሩ ምዃኖም ተረጋጊፁ ትግርኛ ብምንጋሮም ብዙሕ ነገር ላተገበረ ኣዲስ ኣበባ ማለት እዩ። ስለዚ እዚ ጉዳይ እዚ ንምጥፋእ እቲ ኣብ ትግራዋይ ዝበፅሖ ኣሎ በደል ንምጥፋእ ግን ብዙሕ ኣጀንዳታት ላተኸፈተ እዩ። ዋላ ብኣምሓሩ ንበል ዋላ ብኤርትራውያን ንበል፣ ሓደ ግዜ ና መዓስከር ኣጀንዳ የምፅኡ ኤርትራውያን፣ ሓደ ግዜ እንደገና ልሊ በዓል ዘመድኩን እዚ ዲያቆን እየ በሃሊ ንሳቶም ለምፅዎ ኣጀንዳታት እኒሆ፣ ዋላ ትማሊ ብቅድም ትማሊ ላተናገርዎ ነበሩ ማለት እዩ። እዚ ኮነ ኢልካ ነቲ ትግራዋይ ዝግበርሎ በደል ልለይ ምፍላጥ ንምድምሳስ ወይም እንደገና ንምሽፍፋን ዝገብርዎ ኣለዎ ፃዕሪ እዩ። ኣንሕና ግን ሓደ ነገር እኒሆ፣ ፀላእትና ወይም ንኣሕና ልቀናቀኑ ሰባት ወይም ናትና ተፃረርቲ ዝኾኑ ሰባት እቲ ዓብዪ ቁም ነገሮም ካብኣቶም እንታይ ኢና ነግኒ ልገብርዎ ነገር ላተናገሩ እዮም ልገብሩ። ኣንሕና ግን ቀልዲ እዩ ኢልና ነሽርፎ ነገራት እኒ ሓደ ሓደ ነገር በተለይ ሕዚ ካብቲ ተጋሩ ኤርትራ ተሰዲቶም ልብል ቀጥተኛ መልእኽቲ ኣይሃቡና ደኣም ትኽክለኛ መረጃ ግን ይህቡና ኣለዉ እዮም። ምክንያቱ ንኤርትራ ክኸዱ ተሰዲቶም ተኾነስ ብሃመይ መንገዲ ሃም ከለዉ ባዕልና ኢና ንሓስብ ልግበአና። ነገር ግን ኤርትራ ምኻዶም ግን ግልፂ ዝኾነ መረጃ ልሃቡና እዮም ንሳቶም ማለት እዩ። ነስተውዕሎ ልግበአና። ስለዚ ኣብ ኣዲስ ኣበባ ለለዉ ናምሓራ ኤሊት ይኹኑ ና ሻዕብያ ደገፍቲ ይኹኑ ናይ ህግደፍ ተላላኽቲ ማለት እዩ፣ ኣዲስ ኣበባ ልነብሩ እሞ ከዓ ሃፍቲ ንብረት ኢለለዎም ሰባት ላተመረፁ ኣዋሽ ኣርባ ላተወሰዱ እዮም። ኣዋሽ ኣርባ ተወሲዶም እንደገና ስቑሎም ይኾኑ እዮም ሓደ ከፍ ኢሎም ይግረፉ ኣለዉ እዮም። ማህረምቲ ብዙሕ ነገር ንብረቶም ክዝረፉ ለለዎም ነገር ልክህቡ ላተገደዱ እዮም ማለት እዩ። እዚ ንሕና ድምፅና ነስምዕ እኒና። እዞም ሰባት እዚኦም 10 ግዜ ተጋሩ ይኹኑ ኣብ ማንም ሰብ ኣብ ኣዲስ ኣበባ ሰላማዊ ሰባት ኮይኖም እስካዕ ልነበሩ መሰሎም ተሓልዩ ክነብር ይግባእ ማለት እዩ። ሰብኣውነቶም ክገሃስ የብሉ እዩ። ለፍረይዎ ንብረት ሰሪቆም ይኾኑ ሰሪሖም እዮም ኣፍሪኦም። ልምንታይ እዮም ሓደ ወንጀለኛታት ተሪኦም ወይ ተሓሲቦም ለኣቶም ብፍሉይ ብትግርኛ ስለ ዝተናገሩ ዓንፃ ዓንፃ ኣብ መቐለ ኣይተሰዓርና እዩ ዝብል ኩነታት እኒኦ። ተለይ ዝሰዓር ኣብ ትግርኛ ተናጋሪ ዝገብረሉ ነገር ናይ ስዕረት ምልክት እዩ። ተስዒረ ደኣ ይብል እምበይ ልክዕ ከምዚ ዓብዪ ሓዊ ወቂዕካ ንእሽተይ ሓዊ ከይድካ ትወቅዐሉ እዩ ነዚ ጉዳይ። ስለዚ እዚ ማንም ትግራዋይ ክፈልጦ ዝግብኦ ነገር፣ ማንም ትግራዋይ ክነቕሐሉ ዝግብኦ ነገር ናይ ህግደፍ ደገፍትና ናይ ብልፅግና ስርዓት ኣካየድቲ ማለት እዩ ኣብ ኣዲስ ኣበባ ይኹን ኣብ ዝተፈላለየ ከባቢ ኢትዮጵያ ኮይኖም ኣብ ተጋሩ ለብፅሕዎ ኣለዉ ጥቕዓት ጠጠው ክብል ድምፅና ነስምዕ እኒሄና፣ ትዊት ንገብር እኒሄና። ቃልስና ሕዝም ገና እዩ። ሓደ ስቴፕ ኢና ከይድና እኒሄና፣ ገና ብዙሕ መወዳእታ ምዕራፍ ኣይበፅሐን። ስለዚ እቶም ኣብ ኣዲስ ኣበባ ይኹን ኣብ ዝተፈላለየ ኮይኖም ብዛዕባ ትግራዋይነት ትግራዋይ ርእሱ ከድነን ዝሰርሑ ኣለዉ ህዝቢ ወይም ሰባት ወይም ናይ መንግስቲ ቁጥረኛታት ድዮም እሳቶም ማለት እዩ ላብ ሕጊ ወይም እንደገና ካብ ድርጊቶም እስካዕ ልቁጠቡ ንሕና ድምፂ ምኳን ንስልቸ የብልና ማለት እዩ። ክንኾን እኒሄና ግድን ንሕናስ ድምፂ ክንኾን ኣሰቃቂ ቪድዮ ክንርኢ እኒሄና ወይ ላተቐተሉ ከርእዩና እኒሄዎም ወይ ላተሰቐሉ ከርእዩና እኒሄዎም ማለት ድዩ? እሱ ክኾን ኣይኽእል። ስለዚ እቲ ልበሃሎ ነገር ካብቲ ኢንፎርሜሽን ሰሚዕና ነቒሕኻ ላብ ቃልስኻ ምእታይ እንደገና ናትና ፃዕሪ እዩ ልመስለን። ስለዚ ኣብ ኣዲስ ኣበባ ኣብ ዝተፈላለየ ኩርናዓት ኢትዮጵያ ዘለዉ ተጋሩ ዝበፅሖም ግፍዒ ሕዝም ብቕልጡፍ ጠጠው ንኽብል ናብ ዓለማት ነፍልጥ እኒሄና። እንቅስቃሴና ሃምና መጀመርያ ኮይንና ተወዲብና ሕብረትና ኣስጢምና ንቕፅለሉ ንኽእል ባይታ ተንፈጥር እየ ኢለ ሓስብ ኣነ ማለት እዩ። እወ ሮቤል ክስኻ እንታይ መን ይመስለካ? እንታይ መን እዩ ዝኣስሮም ዘሎ ነዚኦም ኣብ ኣዲስ ኣበባ ዘለዉ ተጋሩ? መን እዩ? ኣብይ ኣሕመድ ድዩ? ናይ ኣብይ ኣሕመድ መንግስቲ ድዩ? ሻዕብያ ድዩ? መን እዩ ዝኣስሮም ዘሎ? ኣነ ካብ ሓቂ ምዝራብ ኣዲስ ኣበባ ገለ ገይራትና እያ ንዓና ንተጋሩ። ተጋሩ ኣዲስ ኣበባ ገለ ኣለና ኢና። ኣዲስ ኣበባ መድሕን ድያ ገይራትና ወይስ ገለ እዩ? እምበር ቅድሚ ኩነታት ምፍጣሩ እኮ ተዛሪቡ ነይሩ እዩ። ኩሉ እዚ ትግራይ ወፃኢ ዘሎ ድዮ ትግራዋይ፣ ክንደይ ትግራዋይ ተዛሪቡ ነይሩ እዩ። ኣዲስ ኣበባ ሲ እንዳ ሓትናና ኣይኮነ፣ እንዳ ሓወቦና ኣይኮነ። እወ፣ ኣዲስ ኣበባ ተዛሪቡ እዩ ንዓና ብዙሕ ትግራዋይ። ካብዚ ጀኖሳይድ እንዳበልና፣ ትግራይ ጀኖሳይድ እንዳበልና ንኣዲስ ኣበባ ምህዳም፣ ንኣዲስ ኣበባ ምኻድ ሲ ኣድላይ ኣይኮነን። ህዝብኻ ዝረኸቦ ሽግር፣ ህዝብኻ ዝረኸቦ መከራ ኣብ ገዛኻ ወይ ከዓ ኣብ በረኻ ይሓይሽ ኢልና ብዙሕ ትግራዋይ ኣብ ወፃኢ ዘሎ ኩሉ ትግራዋይ ተዛሪቡ እዩ ብዛዕባ ናይ ኣዲስ ኣበባ። ግን እቲ ናትና ማሕበረሰብ ብግርህና ድዩ ወይ ከዓ ብኻልእ ድዩ ኣይሰምዐን። ቀሊል ዝበሃል መንእሰይ፣ ቀሊል ዝበሃል ማሕበረሰብ ኣይኮነን ካብ ትግራይ ንኣዲስ ኣበባ ዝኸደ ማለት እዩ። ዝኸደ፣ እዎ፣ በተለይ መንእሰይ። ብዙሕ መንእሰይ ግደፉ እናተባሃሉ ማለት እዩ። እዚ ረኺዮ ኣሚንካዮም ኸይድካ ረኺዮ ሕጂ እንታይ ይበፅሕ እንሀለ? ትግራይ ሓራ ወፂኣም ሰላም ኮይኖም ትግራይ ዘሎ ማሕበረሰብ ሕጂ ቢያንስ ቁሩብ ከተንፍስ ረኺቡ ከም ደስ ይኣቱ ይወፅእ እንሀለ። ኣዲስ ኣበባ ዘሎ ማሕበረሰብ መንእሰይ ከዓ ሕጂ ተኣሲሩ ካብ ገዝኡ ይወፅን እዩ። እንተወፂኡ ከዓ መታወቂያ እናተረእየ እናተሓፈሰ እዩ ዘሰር ዘሎ። ኣናሲ ብዙሕ ተዛሪቡ እዩ እቲ ማሕበረሰብ ናትና ሰብ ተዛሪቡ እዩ። ካልኣይ እዚ ውዲት እዚ፣ እዚ ኩሉ ተግባራት እዚ ናይ ሻዓብያን ናይ ኣምሓራ ኤሊትን እዮም እምበር ኣብይ ኣሕመድ ባምቡላ እዩ። ኣብይ ኣሕመድ ስኢልካ ባምቡላ ምሽ ነለኪኻ ቆልዓ ማሙሽ ከምዚ ግበር ኢልካ ችንቾ ረኺብካ ትልእኾ ከምኡ እዩ። ኣምሓራን ኤርትራውያን እዮም ኣብይ ኣሕመድ ችንቾሮ እንዳሃቡ ዝልእኽዎ። ችንቾሮ ሂቦም ከምዚ ግበረልና ይብልዎ፣ እሱ ከዓ ኣስፈፃሚ ይገብር። ስፔሻሊ ሻዓብያ ኢሳያስ ኣፈወርቂ እቲ ናይ ቀደም እንታይ ዝብል ኣተሓሳስባ እናሃለዎም ንኤርትራውያን ሲ ተጋሩ ሕብሪ ዓይንኹም ኣይጠዓመናን ኢሎም ዘባረርዎም፣ ንሕና ከዓ ሕጂ ሕነና ክንፈዲ ኣለና ኢሎም ኤርትራውያን እዮም ዝገብርዎ ዘለዉ። እዚ ምስ ኣምሓራ ተሓዋዊሶም ምስ ከም ኣምሓራ ደገፍቲ ናይ ከም ደገፍቲ ሻዕብያ ናይ ማለት እዩ። ሻዕብያ ማለት እዩ። ከም ደገፍቲ ናይ ህግደፍ ንሶም እንዲዮም ገበርትን ሓደግትን ኮይኖም ዘለዉ ኣዲስ ኣበባ። ንሶም እንዲዮም እቶም ናይ ተጋሩ ቢዝነስ፣ ናይ ተጋሩ ንግድታት ዘዕፅውዎ ዘለዉ እኮ እሶም እዮም ኣዲስ ኣበባ ዝነበሩ። ክንደይ እኮ ንህለዉ ከም ጥዑያት መሲሎም ተሰዲዶም ዝመፁ ሰለልቲ ናይ ህግደፍ ኮይኖም ዝፀንሑ፣ ሕጂ ናይ ህግደፍ ኣገልገልቲ ኮይኖም ኣብ ኣዲስ ኣበባ ገበርትን ሓደግትን ዝኾኑ እኮ ክንደይ ንህለዉ። እወ። ንሶም እዮም ናይ ትግራይ ቢዝነስ ዝዕፅውዎ ዘለዉ፣ ዝዕሽግዎ ዘለዉ፣ ትግራዋይ ዝእስርዎ ዘለዉ። ትማሊ ምስኡ ኮይኖም ዝበልዑ ነበሩ። ትማሊ ኣብ ገፁ ዘፀግዖም ስደተኛታት መሲሎም ሰለልቲ ናይ ህግደፍ ንሶም እዮም ዘእስርዎን ዘዕሽግዎን ዘለዉ ድኳን ኣብ ኣዲስ ኣበባ ትግራዋይ። እዚ ከዓሲ እቲ ትግራዋይ ከዓሲ ካብ ግዜ ናብ ግዜ ክንመሃር ክንክእል ንህለና። ፀላኢና ብዙሕ ኩሉ ሰብ ክዛረብ ከሎ ፀላኢና ክንፈልጥ ክንክእል ንህለና። ቀልጢፍና ረስዕቲ እንዳኾንና ቀልጢፍና ክንረስዕስ የብልናን። እዚ መፂና ዘሎ ሓደጋ ኣዲስ ኣበባ ቀሊል ህዝቢ ትግራይ ኣይኮነን ዘሎ። ልዕሊ ሚልዮን ድዩ ሚልዮን ዝኸውን ትግራዋይ ዘሎ። እዚ ትግራዋይ ኣዲስ ኣበባ ዘሎ ውዱብ ተዝኸውን ነይሩ፣ ሕቡር ተዝኸውን ነይሩ፣ ዝተደራጀወ ተዝኸውን ነይሩ፣ ከምዚ ዓይነት መጥቃዕቲ፣ ከምዚ ዓይነት ተኣሽሙ ኣይመፅሑን ነይሩ። እወ። ትግራዋይ ኣብ ሽግር ጥራሕ እዩ ዝእከብ እምበር ኣዲስ ኣበባ ዘለዎ ትግራዋይ ካብ ቀደሙ ትሒዝካ ዝተደራጀወ ሓያል ተዝኸውን ነይሩ መን ይነኽኦ? ኣዲስ ኣበባ ሓንቲ እግራ ደው መበላ ነይሩ። ግን ዝተደራጀወ ኣይኮነን። ኩሉ ነናባዕሉ ነናቱ እዩ ዝገብር። ከምኡ ስለ ዝኾነ እዩ ከዓ ዝጥቃዕ ዘሎ። እምበር ረኽዮ ዶ ኦሮሞ ዶ ኣምሓራ ኣዲስ ኣበባ ተጠቒዑ? ትግራዋይ ባዕሉ ዝሃነፀ ዓዲ፣ ባዕሉ ኣዲስ ኣበባ ዝገበረ ዓዲ ንዕኡ ጓና ኮይናቶ፣ ንኤርትራውያን ዓዶም ኮይናቶም፣ ንትግራዋይ ግን ጓና ኮይናቶ ይባረሩ ንህለው። ካብ ቱርኪ መፂኦም ከማን ተጋሩ ዓድኹም ኣይኮነን ተባሂሎም ይስጎጉ ንህለው። ትግራዋይ ከዓ እስቲ ክሓስብ እንሀለዎ ዝኾነ ኮይኑ እዩ። ሕጂ ምክሳስ ገለ ኣየድልን እዩ። እቶም ዘለዉ ግን ሕጂ ከመይ ገይሮም ክመሃሩ ይኽእሉ? እቶም ኣብ ሓደጋ ዘለዉ ኸ ከመይ ገይሮም እዮም ካብዚ ሓደጋ ክወፁ ዝኽእሉ? ናይ ኩሉ ትግራዋይ ስራሕ እዩ። ናይ ኩላትና ዓወት ተረኺቡ እዩ። ዓወት ኣይተስተማቕረ ይበሃልኒ፣ ኣይነኽብሮ ኣይንብልን ኢና። ዓወትና ናይ ግድን ኢና ከነኽብሮ። ስዒርና ኢና፣ ሕጂ እውን ክንስዕር ኢና። ግን ስዒርና ኢልና ክንድቅስ የብልና። ገና ስኢልካ ሓንቲ ደረጃ ኢና ስዒርና እምበር ገና ዝሰዓርናዮ ነገር የለን። ብዙሕ እዩ ዝተርፈና። ኣብ መቐለ ዓባይ ከተማ፣ እዘን ካልኦት ከተማታት ሓራ ወፂአን ክኾና ይኽእላ እየን። ትግራይ ግን ብኣየናይ ኩነት ትምዘን? ክንደይ ንህለ እዚ ቦርደር ዘሎ በዓል ኢሮብ ድዩ፣ በዓል ኩናማ ድዩ፣ ምዕራብ ትግራይ፣ ደቡብ ትግራይ ንህለ፣ እሱ ትግራይ እዩ። ንሳቶም ዘይብላ ትግራይ ትግራይ ኣይኮነትን። እሶም ሓራ ወፂኦም ህዝብና ካብ ጫፍ ናብ ጫፍ ኣስተንፊሱ፣ ኣትዩ ዝወፀላ ትግራይ ክትከውን ከላ ሽዑ ከዓ ብዓብዩ ዓብይ ደስታ ክንገብር ንኽእል ኢና። እቲ ፃዕርና እቲ ናይ ትዊተር ድዩ ሶሻል ሚድያ ወፂኻ ምዝራብ ድዩ ኩሉ ኣብ ሙሉ እቲ ኣዋርነስ ክንደክም የብልናን። ኣብዚ ደው ክንብል የብልናን። እቲ ናትና ምክልኻል ሰራዊት ይሰርሕ እንሀለ ኣብ ትግራይ፣ ንሕና ካብ ደገ ዘለና ከዓ መንግስትናን ህዝብናን ብዝጠልቦ ኩላትና ክንሰርሕ ክንክእል እንሀለና ዝተበለ የለን። ግን እቲ ዘለና ፃዕሪ ሲ ክንውስኾ ክንሐይሎን እቲ ቃልስና ክንሐይሎን እዩ ዝግባእ። እዋ ላሊ ጓል ራያ። እዋ ኣይ ያው ተገሊፁ እዩ ግን ኣብዚኣ እዛ ናይ ኣዲስ ኣበባ ኣብ ኣዲስ ኣበባ ለሎ ህዝቢ ሕዚ ንብረቱ ላተዘረፈ፣ ሃፍተ ገነቱ ላተዓሸገ፣ ካብኡ ሓሊፉ ኣካውንት ባንኪ ከይንቀሳቐስ ላተገበረ፣ ኣብ ዝተፈላለየ ኩርናዓት ኢትዮጵያ ልግነ ትግራዋይ በተለይ ናይ ትግራይ ኣካውንት ተኮይኑ ለውፅኦ ቅርሺ ከየውፅእ እዚኦም ብጥሜት ብዝተፈላለዩ ችግራት ሃም ጦር መሳርሒ ሓሲቦም ፀላእትና ነቲ ህዝቢ ከንበርክኽዎ ላፈተኑ እዮም ማለት እዩ። ስለዚ እዚ ንትግራዋይ ከንበርክኾ ይኽእል ኣይኮነ እዚ ላብ መቐለ ንምእታይ ኩስ ኢልካ ኣይኮነ ተኣትዩ። ካብ መቐለ ክኸዱ ኩስ ኢሎም ኣይኮኑ ከይዶም። መዓት ቀየሕቲ ጸለምቲ ፈሲሶም ካብ ሓደ ገዛ ኣርባዕተ ሓሙሽተ ሰባት ተረሺኖም ላብ ገደል ጸዲፎም ብዙሕ መስዋእቲ ከፊልና ኢና መቐለ ኣትዮም። መቐለ ምእታይ ከም ቀሊል ነገር ክሕሰብ ኣይኽእል እዩ። ነገር ግን ወላ ይኹን እምበይ ንትውልዲ ዓወት እንደገና ካብቲ ናብ መቐለ ንላዕሊ መስዋእቲ ይሓተና እዩ ለሓማማ። ይፅበየና ኣሎ እዩ። ብዙሕ ነገር ንፅበ ገና ማለት ካብዚ ላብዚ እዩ እቲ ጉዳይ ክኸብድ ንኽእል ኢለ ንሓስብ። ምክንያቱ ትግራይ ሙሉእ ልሙሉእ ሓራ ኣይወፀቲ። ሕሞራ ገና ሓራ፣ ሕሞራ ማነው ኢሮብ ከባቢ ዛላምበሳ ከባቢ ኣብ ኢድ ፀላእ እኒኦ። ኣላማጣ ኮረም ኣብ ኢድ ፀላእ እኒኦ። ብዙሕ ሰብ ላተጋፍዐ እዩ። ኣላማጣ ኮረም ንባዕሉ ማለት እዩ። ብዙሕ ሰብ በቃ ብዙሕ ግፍዕታት ይበፅሑ ኣለዉ ማለት እዩ። ስለዚ እወ እቲ ጉዳይ እዚ እቶም ነፃ ለይወፁ ከባቢታት እሳቶም ነፃ ክነውፅእ ካብትና ሕዚ ቅድሚ ሕዚ ናብ ገደል ምውርዋር ካብ ኩሉ ላዕሊ ብዙሕ ነገር ንፅበ ኢና ማለት እዩ። ስለዚ ንሕና ኣብ ሶሻል ሚድያ ለለና ሰባት ኸ እንታይ ላገበርና እዩ? እጃምና ኸ እንታይ ላገበርና እዩ? በርግጥ መስዋእቲ ከም ዝመፅእ ይኾነ ዶ እዚ ኩላ በላዕሲ ምስ ሓደ ሰብ ትገጥም ንባዕሉ ወይ ትሞት ወይ ትቐትል ዝብል ነገር ሒዝካ ኢኻ ትኣቲ። ነገር ግን ኣንሕና ግን እቶም ልሞት ኣለዉ ህዝቢ ምእንቲ እዛ ናጋ ትመፅእ ሃገረ ትግራይ ተባሂሉ መስዋእቲ ላኸፈሉ እዮም። ኣንሕና እንደገና ኣብ ወፃኢ ለለና ወይም ዲያስፖራ ተቢልና ንፅዋዕ ሰባት ቃልስና ኸ እንታይ ክኾን እኒኦ? ብሃመይ ክንቃለስ ንኽእል? ቃልስና ኸ ለውጢ እኒአዎ ዶ የብሉ? ስኡልካ ንናባዕልካ ሓሳብ ሒዝካ ምኻድ ተይኮነ ኣብ ንሃገራዊ ጉዳይ ሓደ ዓይነት ኣተሓሳስባ ክህልየና እኒሀዎ። ዝተፈላለየ ኣመለካክታ ክህልየና ይኽእል እዩ። ኣብ ንሃገር መርገፅና ግን ሓንቲ መማረፂት ለይብልና ልቲ ሓንቲ ሃገርና ንቃለስ ኣለና ምኳንና ፅቡቅ ገይርና ንፀላእትና ነረድኦም ኢና ላረዳናዮም መፂና ኢና ማለት እዩ። ብሕብረትና ብጥምረትና ብዙሓት በተለይ ኣምሓራ ፖለቲከኛታት ወይ እዞም እንታይ እዮም ዝበሃሉ ኣክቲቪታት ላተናገሩ ሪኢኹም ኢኹም። ኣብ ሚድያ ኣብ ኣዲስ ኣበባ ይኹን ኣብ ዝተፈላለየ ናተጋሩ ሕብረቶም ሕዚ እዚ ጉዳይ እዚ ልክበቱ ሓደ ኣጀንዳ ሒዞም መፅኦም ድንዩ ዓጋመ ልቐትለሉ ዓድዋ እዩ ገለ ልብል ኣጀንዳ ምፅኦም ነይሮም እዮም ብቐደማይ ማለት እዩ። እዚ ንምንታይ እዩ? እቲ ሓድነትና ኣሕሪርዎም፣ እቲ ሓድነትና ኣቕኒእዎም፣ ንዚ ሓድነትና ብምንታይ ክብትኖ ሃም ልኽእሉ ኣጀንዳታት ላፈጠሩ እዮም እዞም ፀላእትና እዚኦም ማለት እዩ። ስለዚ ፀላእትና ብጥይት ጥራሕ ተይኮኑ ይቃለሱና ኣለዉ። ፀላእትና ብሶሻል ሚድያ ብዝተፈላለየ እሳቶም ብለግነይዎ ኣጋጣሚ ላተቃለሱና እዮም ማለት እዩ። ከውድቑና ይኽኣሉ። ነገር ግን ኣንሕና ብሶሻል ሚድያ ይኹን ብዝተፈላለየ ነገራት ተዓወትቲ ኮይንና ኢና ማለት እዩ። እቲ ዓብዪ ዓወት ግን ብስረኻ ልብል ነገር እዩ። ብስረኻ ልብል ነገር ኣርባዕተ ነጥቢ። ወጣት ወይ መንእሰይ ትግራይ ቅድሚ ሕዚ ተናጊርና ነርና። ለኣዲስ ኣበባ ላኸደ ነይሩ እዩ። ክኸድ የብሉ እዩ። ሕዚ መቐለ TPLF ኣትያ ኢሉ ኣብ ገዛ ክህርስ የብሉ እዩ። ገና ብዙሕ ነገር ካብዚ ንላዕሊ ተጠናኺሩ እንደው ሓደ ሓደ ሰባት በበይና ኣበይ ከም ዘለዉ እኮ ኢና ዘይፈለጥና ንኸድ ነይርና ገለ ዝብሉ ሰባት ነይሮም እዮም። ስለዚ ንምኻድ ደሊኻ ምኻድ ኣይኣብየካ ወይ ኣይትስእኖም እዞም ሰባት እዚኦም። ትኸድ ተደለኻ መጀመርያ ግን እቲ ናትካ ምኻድ ድልየት ተጠናኺርና ንቤተሰብና ይኹን ንኣሕዋትና ይኹን ንማንም ይኹን ክህርሱ የብሎም እዩ። ወይ በቃ ኣርባዕተ ነጥቢ ተባሂሉ ክዕፀ ለይግባእ ምዕራፍ ኢና በፂሕና እኒህና ማለት እዩ። ስለዚ እዞም ኣቦታትና ኣያታትና ደኺምኒ ሰልችኒ ተይበሉ ሪኢኹምዎም ክልተ ግዜ ሰለስተ ግዜ ኣብ ቃልሲ ኣብ ህይወት ዘመኖም። ኣንሕና ግን ንሓንቲ ግዜ ኣብ ህይወት ዘመንና ንምቅላስ ንደክም ንስልቺ ከም ለይብልና 24 ሰዓት ብዝተፈላለየ ቃልስና ኣጠንኪርና ንኸድ ሃምለለና እዩ። ህዝቢ ትግራይ ተኾነም መቐለ ስለለኣተዩ ክዘናጋዕ ሃምለ ይብሉ ኢና ሕና ንነግሮ ድኒሄና ኣብ ሶሻል ሚድያ ለለና ንግበሩሎ ነገር ንሳቶም ስለ ዘይፈልጡ ማለት። ስለዘይፈልጡ፣ ኢንተርኔት ስለዘይብሎም፣ እዋ። ያ፣ ግን ሚድያ ሃውስ ድዩ ብዝተፈላለየ ዋላ እቲ ለለና ኢንፎርሜሽን ተጠናኪሩ ብሚድያ ሃውስ ቀጥታ ክበፅሖም ትለሎ ነገር ዝተጠናኸረ ነገር ሚድያ ሃውስም ክሰርሕ እኒአዎ ኢለ ይኣምን ማለት እዩ። ትማሊ ዋላ ብቅድሚታት ፅቡቅ ፕሮግራም ነይሩ እዩ። ሓድሽ ዘተታት ኣምፂኦም እኒአው። ብጣዕሚ ፅቡቅ ፕሮግራም ደስ ዝብል እዩ ማለት እዩ። ነቲ ህዝቢ ከለዓዕል ዝኽእል እቲ መንእሰይ። ስለዚ ነፃ ወፂና ዝበሃል ትግራይ ትበሃል ሃገር መስሪትና ኣብ ዓለም ተርታ ምስ ተሰለፍና እዩ ነፃ ወፂና ክበሃል ንኽእል። ሕዚ ግን መቐለ ምእታይ ሓደ ነገር እኳ ኣድቫንቴጅ እኳ ተሃለዮ፣ ነገር ግን ኣብ ዓብዩ ጎል ተገይሩ እንደገና ክቁፀር ኣይግብኦን። ስምዓኖ ጓራ። ስለዚ እዚ ኣስተኻኺልና ሓደ ኣብ ብኣምሓራ ክልል ናብ ህዝቢ ትግራይ ልክኣትያ ዝተባሃላ ናረድያት እኽሊ ሒዘን ተትሒዘን እኒሄዋ እየን ማለት እዩ። እዚ ንባዕሉ ኣምሓራ ኣጀንዳ ቀይሮም ተኣምኑ ኣለዉ። ግብፂ ንለኣኸቶ መሳርሒ ወይም ደሞ ና ሚሳኤል ሓይሊ ንትግራይ ክኣቲ ተማሪኹ ኣብ እንታይ ኢልባ ኮምቦልሻ ተትሒዙ ብሎም እዮም ላናግሕዎ ኣለዉ ማለት እዩ። እዚ ይኮነ ንህዝብና ሕዝም እቲ ንገበርዎ ነገር እቶም ምርኮኛታት ይቅርታ ንተዓረቕ ልብል ሓደ ሓደ ኣጀንዳታት ላርአና ስዒርናዮም ኢልና ንሕጎስ የብልና። እሳቶም ካሊእ ኣጀንዳ እዮም ንፈጥር ኣለዉ። ህዝቢ ብጥሜት ክሞት ላገበሩ እዮም። ዋላ ሕዚ መንገዲ ምዕፃዮም ኣይሓደጉ፣ ዋላ ሕዚ ትግራዋይ ምስዳዶም ኣይሓደጉ። ካብ ዝሓለፈ ሽንፈቶም ተሚሮም እኳስ ንህዝብና ወይ ንትግራዋይ ዘለዎም ኣመለካክታ ኣይተቃየሩ። እሳቶም ስሩ መሰረትና ክንጠፍ እዮም ዝሰርሑ ኣለዉ ማለት እዩ። እዋ። ስለዚ ኣንሕና ጠንኪርና ነቒሕና ንሰርሕ እኒሄና። ኣንሕና ማምትሳቶም ኣጀንዳኦም ሓድሽ ሓድሽ ኣጀንዳ ለምፅእ ኣለዉ። ሓድሽ ሓድሽ ኣጀንዳ ብምምፃእ ህዝብና ነንቅሐዮ። ኣብ ዝተፈላለዩ ኩርናዓት ዓለም ዘለዉ ተጋሩ ብዛዕባ እዚ ጉዳይ እዚ ኣክቲቪቲ ዝበሃሉ ኣብ ሶሻል ሚድያ ዝነጥፉ ዝሓየለ ምጥንኻር ገይሮም ክነጥፉ እኒሄዎም እየ ልብል ኣነ ማለት እዩ። እዋ፣ ከምዚ ሕጂ ዝበልክዮ ጓርያ፣ እዚ ኣነ ባይዘወይ ብናይ በዓለይ ኣረኣያ፣ ናይ በዓለይ ኣረዳድኣ፣ ትግራይ ለውጢ ፕሮግረስ ገይራ ኣላ ኢለ እምበር ስዒራ ኣላ ኢለ ኣይኣምንን። ማለት ሲ ስዒርና ኢና፣ ተዓዊትና ኢና፣ ገለ መለታት ዝበሃል ብናይ በዓለይ ኣረኣያ እሱ ዝበሃለሉ ግዜ ሕጂ ኣይኮነን ኢለ እየ ዝኣምን። ስዒርና ክትብል ተኾንካ እዚ መፂኡ ዘሎ ፕሮግረስ፣ ዝመፅእ ዘሎ ዓብዪ ዓወት እዩ። ግን ጠሊልና ሲ ንስዕር ኣለና እምበር ስዒርና ክንብል ኣይንኽእልን ኢና። ንስዕር ግን ኣለና፣ ኣብ ፅቡቕ መንገዲ ኣለና። ካብቲ ዝነበረና መፃብብቲ ንወፅእ ኣለና፣ ነተንፍስ ኣለና። ሓደ ነገር እዩ። ስዒርና ግን ክንብል ኣይንኽእልን ኢና። ስዒርና ክንብል ተኮይንና ህዝብና ካብ ምዕራብ ክሳብ ምብራቕ፣ ካብ ደቡብ ክሳብ ሰሜን ነፃ ክወፅእ ክኽእል ኣለዎ። ህዝብና ጥራሕ ዘይኮነ እንኮላይ መሬትና እውን ክምለስ ክኽእል ኣለዎ። እዚ እንታይ ገበርና? ራያ ዘይብሉ፣ ራያ ዘይብሉ ትግራይ፣ ዘይብሉ ትግራይ ትግራይ ኣይኮነን። ንዓይ ከም ሓደ መንእሰይ ትግራዋይ ራያ ዘይብሉ ትግራይ ንዓይ ትግራይ ኣይኮነን። ወልቃይት ዘይብሉ ትግራይ ትግራይ ኣይኮነን። ኢሮብ ክሳብ ጫፍ ኩናማ ኩኑ ኢሮብ ዘይብሉ ትግራይ ትግራይ ኣይኮነን ንዓና ንመናእሰይ ተጋሩ ኩላትና። ስለዚ እዚኦም ኣብ ትሕቲ ፀላኢ ወዲቖም ከሎ እዚ መሬት እዚ፣ እዚ ህዝቢ እዚ ካብ ኩሉ መሬት መጉደፎ ሕና ብዛዕባ መሬት ኣይኮነን ዘግድሰና። እዚ ህዝቢ እዚ ኣብዚ ወልቃይት፣ ራያ፣ ኣብ ኢሮብ፣ ኣብ ኩናማ ዝነብር ህዝቢ ነፃ ከይወፀ ስዒርና ዝብል ዘረባ ኣይግዝኡ ኢለ እየ ዝኣምን። እንታይ ግን ፕሮግረስ ጌርና ኣለና፣ ንስዕር ግን ኣለና፣ ነተንፍስ ኣለና። እዚ ሓደ ነገር እዩ። ዋላ ንቐፃሊ ዝመፅእ ዘሎ ዝፅበየና ዘሎ ስራሕ እውን ስንቂ ዝኾነና፣ ተስፋ እዩ ዝኾነና። ስዒርና ኢልና ሕጂ ከምዚ ኣነ ዝሪኦ ዘለኹ ግን ከምዚ ንሪኦ ዘለና ዳርጋ መብዛሕተና ተጋሩ ኣብ ዲያስፖራ ዘለና ዋላ ኣብ ውሽጢ ዓዲ ዘለና እቲያን ከተማታት ትግራይ ኣብ ማእኸል ዘለዋ ነፃ እንተወፃ ከምዚ በቃ ጠቕሊልናስ ናብቲ ናይ ቀደም ግዜና ዝተመለስና ኮይኑ ይስምዓና ኣሎ። ገና እዚ መሬትና ምምላስ ጥራሕ ኣይኮነን። ከምቲ ሓለፍትና መራሕትና ዝብልዎ ሕናና ከይፈደና ሕሳብና ከይተወራረድና ስዒርና ክንብል ኣይንኽእልን ኢና። ሕነና ምፍዳይ ማለት ነቶም ዝቆተሉና ክንቆትሎም ማለት ኣይኮነን። ከም ማለተይሲ ሕጂ ብሻዕብያ ወገን ዘሎ ብኣምሓራ ወገን ዘሎ ናብ ትግራይ ኣትዮም ዶብ ሰጊሮም ንህዝቢ ትግራይ ኣባሳቢሶም እዮም፣ ቀቲሎም እዮም፣ ንብረቱ ዘሪፎም እዮም። ዘይግበርሲ ኣይገበሩን። ኣብ ዓለም እቲ ኣሎ ዝበሃል ዘስካሕክሕ ስራሕ ሰሪሖም እዮም ኣብ ትግራይ። እዚ ግን ኣብ ኤርትራ ከይድና ወይ ኣብ ኣምሓራ ከይድና ክንደግሞ ኢና ዘይኮነሲ ነቶም እዚ ስራሕ ዝሰርሑ ሓይልታት ናብ ፍርዲ ምቕራብ፣ ናብ ፍርዲ ክቐርቡ ዝኽእሉ ናብ ፍርዲ ምቕራብ፣ ነቶም ናብ ፍርዲ ክቐርቡ ዘይክእሉ ከዓ ብሓይሊ ምድምሳስ። በተለይ ናይ ሻዕብያ ሰራዊት ማለት እዩ። ናይ ሻዕብያ ሰራዊት ኣብ ልዕሊ ህዝቢ ትግራይ ዘብፅሖ ተኣሽሙ ስምብራት እዚ ኢልካ ዝዝረብ ኣይኮነን። ናይ ኣምሓራ እውን ከምኡ። ነዚኣቶም ምሕረት ብዘይ ሓንቲ ንሕስያ ኣብ ዝኣተውዎ ኣቲኻ ክትድምስሶም እዩ ዘለካ። እዚኦም በተለይ እቶም ሓይልታት ኢና ንብል ዘለና እምበር እቲ ህዝቢ ኣይኮነን። እዚኦም ከይተደምሰሱ ናይ ሻዕብያ ዘሎ ኣገዛዝኣ፣ ናይ ሻዕብያ ዘሎ ሓይሊ ከይተደምሰሰ ትግራይ ሰላም ክትረክብ እያ ማለት ዘበት እዩ። ናይ ኣምሓራ ዘሎ ኤሊት፣ ናይ ኣምሓራ ዘሎ ኣመራርሓ፣ እዚ ንትግራይ ዝወረረ፣ ንትግራይ ዘበሳበሰ ሓይሊ ከይተደምሰሰ ትግራይ ሰላም ክትረክብ እያ ኢልካ ሕልሚ እዩ። ነዚኦም ንኣምሓራ ኣቲና ዲና፣ ንኤርትራ ኣቲና ዲና፣ ክንድምስሶም ኣለና፣ ናብ ሕጊ እውን ክነቕርቦም ኣለና። እዚ ዘይዛርብ እዩ። ሕጂ ሓደ ሓደ ኣለዉ ኤርትራውያን ተቃወምቲ ኢና በሃልቲ፣ ይኣክል ምሸለኪ ይኣክል ዝብሉ፣ እዚኦም ኣንጻር ኢሳያስ ኢና በሃልቲ፣ ጸረ ኢሳያስ ኢና በሃልቲ። ንሶም ሕጂ እንታይ እዮም ዝብሉ? ወያነ ወይ ከዓ እዚ ናይ TDF ሲ ቦርደር ሓሊፉ ናብ ኤርትራ ተኣትዩሲ ታሪኻዊ ጌጋ እያ ዝፍጽም ኢሎም ይዛረቡ ብዙሓት። ሕጅስ ትግራይ ናብቲ ምሸለኪ ንእሽተይ ክተተንፍስ ምስ ጀመረት፣ ዓወት ክትጭብጥ ምስ ጀመረት፣ ብዙሓት ኤርትራውያን ኣሕሪቕዎም እዩ። ብጣዕሚ እዩ ዘይተጸበይዎ ነገር ስለ ዝተፈጠረ ማለት እዩ። ምክንያቱም ከምቲ ንፈልጦ ኤርትራ ናይ ኣተሓሳስባ ሽግር ስለ ዘለዎም፣ ኩሎም እንተዘይኮኑ እቶም ኣብዛሕትኦም ናይ ኣተሓሳስባ ሽግር ኣለዎም እዩ። ኣብ ልዕሊ ትግራዋይ ዘለዎም ንዕቀትን ጽልአትን ፍሉይ ስለ ዝኾነ ናይ ትግራዋይ ሕማቕ እምበር ጽቡቕ ተመንዮም ኣይፈልጡን። መብዛሕትኦም ማለት እዩ፣ ኩሎም እንተዘይኮኑ። ሕጂ ትግራይ ናይ TDF ዓወት ከምጽእ ምስ ጀመረ፣ ጌታቸው ረዳ ከምቲ ዝበሎ ንህዝቢ ትግራይ ድሕንነት ዘይንገብሮ የብልና፣ ቦርደር ክንሰግር እንተኮይና እውን ክንሰግር ኢና ከምቲ ዝበሎ ይሕሞ። ትግራይሲ እንድሕር ቦርደር ሰጊራ ንኤርትራ እንድሕር ሃሪማታሲ ታሪኻዊ ጌጋ ትፍጽም ኣላ ይብሉ ኣለዉ። እዚ ግን ንዓይ ንዕቐት እየ ዝብሎ። ኤርትራ ቦርደር ሰጊራ ንትግራይ ኣበሳቢሳታ፣ ንህዝቢ ትግራይ ቀቲላቶ፣ ናብ ጫፍ ትግራይ። ካብ ጫፍ ናብ ጫፍ ትግራይ ማለት እዩ። ናይ ኤርትራ ሰራዊት እንታይ ዘለዎ ናብ ራያ ዝኸይድ? ናይ ኤርትራ ሰራዊት እንታይ ናብ መቐለ ዘምጽእ ምህለው? ናይ ኤርትራ ሰራዊት ናብ ዓዴት፣ ናብ ኣክሱም፣ ሳምረ፣ ናብ ግጀት፣ ናብ ኣክሱም እንታይ ዘእቱ ኣሎ? ናብ ዓዲግራት እንታይ ዘእቱ ኣሎ? እዚ ግን ናይ ኤርትራ ሰራዊት ቦርደር ጥሒሱ ከተማታት ትግራይ ኣበሳቢስዎን፣ ገጠራት ትግራይ ኣበሳቢስዎን፣ ንህዝቢ ትግራይ እውን ኣበሳቢስዎን። ንትግራይ ከምቲ ሻዕብያ፣ ሓሳድ ሻዕብያ ከምቲ ዝበሎ ን20 ዓመት ንድሕሪት፣ ን30 ዓመት መሊስዋ። ኮይኑ ግን ነቲ ዝነበረ ፋብሪካታት እዮም እምበር ኣፍሪሶሞ፣ ነቲ ናይ ህዝቢ ትግራይ፣ ነቲ ናይ ትግራዋይ ኣተሓሳስባን ሓንጎልን ፍልጠትን ግን ሞራልን ክወስድዎን ከበሳብስዎን ክሰርቅዎን ኣይከኣሉን። ጽባሕ ንግሆ ብኣጻብዕቱ፣ ብሓፍቱ፣ ብሓይሉ ነቲ ዝተሰረቐን ዝፈረሰን ፋብሪካታት ከም ብሓድሽ ክሃንጾ እዩ። ኮይኑ ግን እዚ ዝገበሩ ሓይልታት ክጥየቑ ኣለዎም ብሕጊ። እቶም ብሕጊ ዝጥየቑ ብሕጊ ክጥየቑ ኣለዎም። እቶም እምብልና ዝብሉ ከዓ፣ እቶም ኢዶም ዘይህቡ፣ መንግስቲ ትግራይ ክሳብ ኣስመራ ከይዱ ብክሳዶም ሓኒቑ ናብ ሕጊ ክቐርቦም ኣሎ ኢለ እየ ዝኣምን ከም ሓደ ትግራዋይ። እዚ ተዘይጌርና ስዒርና ማለት ንዓይ ወላ ሓንቲ ዋጋ የብሉን። ኣዘየለ ዕንክሊል እናበልካ ምንባር እዩ። ከም ሻዕብያ ዝደሊ ከምዚ ቅድሚ ሕጂ ዝነበረ no peace no war እንዳተባሃለ ዝነበረ፣ ኣይሰላም ኣይጦርነት እንዳተባሃለ ምስ ትግራይን ኤርትራን ዝነበረ፣ ሕጂ እውን ሻዕብያ ስልጣኑ ንኸናውሕ ምስ ትግራይ ኣይሰላም ኣይኩናት እናገበረ ግዜኡ ከናውሕ ደልዩ፣ ከምኡ እዩ ዝደሊ ሻዕብያ። እዚ ግን ካልኣይ ዕድል ክወሃብ የብሉን። ኣይ ሰላም ኣይ ኩናት ዝበሃል የለን። ካልኣይ ስሕተት ካልኣይ ስሕተት ዝበሃል የለን። ሻዕብያ ከምታ ንገዛና ኣትዩ ዝጀመረ፣ ንሕና ኣብታ ገጹ ኮይንና ክንውድኣ ክንክእል ንህለና። እወ። ኣድላይ እንተኮይኑ ከምቲ ጌታቸው ዝበሎ፣ ኣድላይ እንተኮይኑ ገጹ ከይድካ እውን ክተፍርሰሉ ክትክእል ንህለካ። ንዕኡ ነቲ ህዝቢ ኮንኩን ንሻዕብያ ግን ክፈርስ ንህሎ። ንሕና መንግስቲ ናይ ምቕያር ኣይኮነን ድሌትና። ግን ህዝቢ ትግራይ ደቂሱ ንክነብር ተኮይኑ ሻዕብያ ኣብ ጎኑ ክህሉ የብሉ። ሓሳድ ጎረቤት ክህልወካ የብሉ። ሓሳድ ጎረቤት ተሃሊካ ኩሉ ግዜ ብሰላም ክትነብር ይትኽእል። ንሕና 100 ዓመት ምስ ሻዕብያ እናተዋገና ክንነብር፣ ንሕና 100 ዓመት ምስ ሻዕብያ እናተቃለስና ክንነብር፣ ወለዶ ትግራይ እንታይ ወለዶ ትግራይ እንታይ ገይሩ? ሓንሳብ ካብ ጀመራ ግን ክንውዳእ ክንክእል ንህልና። እቲ ዝመፅኣ ጀነሬሽን ትግራይ ብዛዕባ ጦርነት ከይኮነ ክሓስብ ዘለዎ ምስ ኤርትራውያን ምስቶም ደለይቲ ሰናይ ትግራይ ምስኦም ብንግዲን ብሕውነት ክንራኸብ ኮይና ሻዕብያ ክጠፍእና ኣለዎ። ሻዕብያ እንዳሃለወ ትግራይን ኤርትራን ሰላም ክኾና ስለ ዘይከላ ነዚ ካንሰር ናይ ቀርኒ ኣፍሪካ ዝኾነ ካንሰር ኢሳያስ ኣፈወርቂ ንሓንሳብ ንሓዋርን ክድምስስዎ ክኽእሉ ኣለዎ። ንሱ ከይተደምሰሰ ትግራይ ገለገለ ሰላም ዝበሃል የለን። ንሳ እያ ተብቃዕ። እዋ። ጋራ እስኪ ወስኻ ጓራ እንታይ ትብል? ማለተይስ ሕጂ ኣብዚ ሕጂ እዋን ኤርትራውያን ከም በዓል ኣምባሳደር ዓንደ ብርሃን ዝኣመሰሉ ይኣክል ትማሊ ተቃወምቲ ኢና በሃልቲ ኣብ SBS ዝተዛረብዎ ሰሚዕና ኢና። ተቃወምቲ ኢና በሃልቲ ብዙሓት እውን ኣለዉ። ተቃወምቲ ኢና፣ ናይ ኢሳያስ ደለይቲ ፍትሒ ኢና በሃልቲ፣ ነዚ ኣብ ትግራይ ዝተገበረ ግፍዕታት ወላ ሓንቲ እኳ ዋላ ክንድቲ ዝኣክል እኳ ዘይተዛረቡሉ፣ ሕጂ TDF ምክልኻል ሓይልታት ትግራይ ነዚ ናይ ሻዕብያ ኹን ናይ ኣብይ ሰራዊት ስኑ ኣርጊፉ መቐለ ምሓዝ ምስ ጀመረ፣ ከምኡ እውን ንሻዕብያ ኹን ንኣምሓራ ኹን ንናይ ኢትዮጵያ ሰራዊት እንድሕር ንህዝቢ ትግራይ ስግኣት ዝኾኑ እንተኮይኖም ናብታ ገዝኦም ከይዶም ከጥቅዖም እየ፣ ክድምስሶም እየ ክብል ምስ ጀመረ ናይ ኤርትራ ተቃወምቲ ሓይልታት ኩላቶም ፃሕፃሕ ብፃሕፃሕ ኮይኖም፣ ኩላቶም ፍርሒ ብፍርሒ ኮይኖም። ኣነ ናይ ብሓቂ ከዚኦም ተቃወምቲ ድዮም ወይስ ደገፍቲ እዮም ዘብለካ? ብሓቂ ከዚኦም ሲ ኢሳያስ ክወርደሎም ድዮም ዝደልዩ ወይስ ኢሳያስ ንዘለኣለም ንዕዖም ንድሕሪት መሊሱ ንህዝቢ ትግራይ እውን ንድሕሪት እናመለሰ ክነብር እዮም ዝደልዩ? ኢሳያስ እኮ 30 ዓመት ኣይኮነ እንደ ፋብሪካ ታኒካ እውን ክሰርሕ ዘይከኣለ ርኹስ መንግስቲ እኮ ኣሎ ናይ ኢሳያስ ኣመራርሓ። ንባዕሉ ንህዝቡ ገዲፉስ ንህዝቢ ትግራይ እውን ሸኽሚ ዝኾነ ሰራዊት መንግስቲ እኮ ኣሎ ናይ መንግስቲ ሻዕብያ። እዚ መንግስቲ እዚ ንህዝቡ ኣበሳቢሱ ንህዝቡ ልዕሊ 1 ሚልዮን ዝኸውን ኤርትራዊ ካብ ኤርትራ ንክስደድ ገይሩ፣ ሕጂ ከዓ ናብ ጎረቤት ሃገር እውን ጥሒሱ ኣትዩ ንትግራዋይ እውን ናብ ሱዳን ክስደድ ገይርዎ። ንክጠሚ ንክጠምእ ኣብ ሃገሩ እውን ኣብ ሃገሩ ውሽጢ ኮይኑ እውን ንክጠምእ ብሰላም ንኸይነብር እውን ገይርዎ። እዚ መንገዲ ናይ ምዕፃው እኮ ናይ ሻዕብያ ቀንዲ መማኻሪ እኮ ሻዕብያ እዩ። ብ77 መንገዲ ንህዝቢ ትግራይ መንገዲ ዓፅዩ፣ ንሱዳን መንገዲ ዓፅዩ፣ ሻዕብያ ኸ እዩ ንህዝቢ ትግራይ ክወድኦ ዝደለየ። እወ። ብ77 ማለት እዩ። እዚ ካልኣይ ሸርሒ ኸ ናይ ሻዕብያ እዩ። ሻዕብያ እዩ ንኢሳያስ ንኣብይ ኣሕመድ ከምዚኣ ግበር፣ ነምሓራ ከምዚኣ ግበር እንዳበለ ዘመኸሮም ዘሎ ሻዕብያ እዩ። እወ። ህግደፍ እዩ። ንሱ ብ77 ዝገበራ ኣብይ ኣሕመድ ከዓ ናይ ኢሳያስ መንገዲ ከካይደኒ ኢሉ ካልኣይ ንህዝቢ ትግራይ ብሓይሊ ኣየሸንፎን እየ፣ ብጦርነት ኣይክእሎን ኢሉ ብምግቢ ብጥሜት እየ ከንበርክኾ ዝኽእል ነዚ ህዝቢ ኢሉ መንገዲ ዓፅዮሞ ዘለዉ እኮ ናይ ኢሳያስ ምኽሪ ሰሚዖም እዮም። ዋ ጠላላ እንታይ ይመስልክ ጓረ ሓንቲ ንሕና ተጋሩ ንዓና እውን መራሕትና ኹን ኣቦታትና ኣያታትና ዘየምሆርና ብዛዕባ ድኽነት ድኽነት ነጥፍእ ድኽነት ነጥፍእ እናበሉ እዮም ከምህሩና ፀኒሖም ክሳብ ሕጂ። ምሳና ኣብ ጎረቤትና መን እዩ ዘሎ፣ መን እዩ ፈታዊና? ኣብ ጎረቤትካ ሓርገፅ ሒዝካ ዶ ድኽነት ፀላኣየ ትብል ኢኻ? ኣብ ጎረቤትና እኮ ብኩሉ ሸነኽ ብኩሉ ኣብ ትግራይ ዝነበሩ ኩሎም ጎረባብቲ ናይ ትግራይ ኩላቶም ዳርጋ ሓርገፅ እዮም ኮይኖም ፀኒሖማ ንትግራይ። ኩሎም ብዝኸኣልዎ መጠን ንትግራይ ዳርጋ በሊዖም እዮም ኣብቲ ሕማቕ ግዜ። ስለዚ ሻዕብያ ከዓ ሕጂ ጥራሕ ዘይኮነ ገና ኣብ እዋን ደርጊ ጀሚሩ ንህዝቢ ትግራይ ብጥሜት ክውድኦ ዝሓሰበ እዩ። ልዕሊ ሚእትን ገለን ብኣማኢት ኣሽሓት ዝኣክል ትግራዋይ ኣብ እዋን ደርጊ ሞይቱ እዩ ብሰንኪ ጥሜት። ሻዕብያ መንገዲ ዓፅዩ ማለት እዩ። ሕጂ እውን እዚ ስራሕ እዚ፣ እዚ ሽጣራ እዚ፣ እቲ ተግባር እዚ ናይ ሻዕብያ ሽጣራ እዩ። ስለዚ መንግስቲ ትግራይ ይኹን TDF እውን ናብ ሻዕብያ ናብ ኤርትራ ዘይኣትወሉ ምኽንያት የለን። ተዘይኣትዩ እንዲያውንሲ ንዓና ንተጋሩ ክገርመና እዩ። ንኤርትራ ኣትዩ ነቲ ፀላኢና ዝኾነ ሰራዊት ይኹን መንግስቲ ተዘይደምሲስዎ ተዘይወቕዕዎ ንዓና ንተጋሩ ክገርመና እዩ። ምክንያቱ ንሕና ተጋሩ ክልተ ሻዕ ክንዕሾ የብልና። ቅድሚ ሕጂ ኣብ እዋን ባድመ ተመለሱ ተባሂሎም ተመሊሶም 20 ዓመት ኣይ ጦርነት ኣይ ሰላም ህዝቢ ትግራይ ክዓቢ ኣይከኣለን ከምቲ ዝደልዮ። ህዝቢ ትግራይ ብሰንኪ ስግኣት ከምቲ ዝደልዮ ልክዕ ከምቲ ካሊእ ኢትዮጵያዊ ክምዕብል ክዓቢ ኣይከኣለን። ስለዚ ሕጂ እውን ንሱ ዲና ክንደግሞ ንብል ዘለና። ሕጂ መንግስቲ ትግራይ ይኹን TDF ናብ ኤርትራ ኣትዮም ንኢሳያስ ኣፈወርቂ ሓኒቖም ናብ ሕጊ ተዘይቐሪቦሞ ወይ ከዓ ነቲ ናይ ሻዕብያ ሰራዊት ተዘይደምሲሶሞ ትግራይ ከምኣ ኢላ ካብቲ ናይ ቀደም ዝኸፍአ ክኸውን እዩ። እዚ ከዓ ወላ ሓንቲ ንሕና ክንደራደረሉ የብልና። ኤርትራውያን ዝበሉ ይበሉ ኣይድግሸናን እዩ። ናይ ህዝቢ ትግራይ ሰላም ንክንሕሉ ግን ናብ ኤርትራ ኹን ናብ ኣምሓራ ናይ ምእታው መሰል ኣለና ኢለ እየ ዝኣምን። ጓል ራያ እንታይ ትብሊ? ኦኬ፣ ፅቡቕ ሓሳብ እዩ። ሕዚ ሓደ ሓደ ሰባት እንታይ ይሓስቡ መሲልካ? TPLF ወይም ወያነ ናብ ኤርትራ ክኣትዩ እዮም ትበሃል ተሎሲ ኤርትራ ኣንሕና ንመርሓ ኢና ዝዓይነቱ እዮም ንርድእዎ ኣለዉ። ኣራት ኪሎ ክኣትዩ እዩ TPLF ትበሃል ተሎ ተመሊስኩም ኣራት ኪሎ ሕልምኹም በይተግንይዋ እዩ። ስልጣን ንምሓዝ ይኾን ኢሉ ከለዉ እዞም ሰባት እዚኦም ኣጀንዳ ሒዞም እዮም ንኸዱ ኣለዉ። ንፈልጦ ዝግባአና ነገር ማለት ዋላ ማንም ናይ ኣምሓራ ኢልት ይኹኑ ፖለቲከኛታት ይኹኑ ክፈልጥዎ ዝግብኦም ሲ ኣራት ኪሎ ዋላ ለሚኖምና ንዑ ምርሕዎ ተቢሎም ሲ ኣነ እንድዒ ክመርሖ ኣይመስለኒ። ተረዲእካ? ተመሪሖምለ እንደገና ኣጋጣሚ ኮይኑ ተመሪሖም እኳ ኢትዮጵያ ትበሃል ሃገር ተመሪሖም እኳ TPLF ሲ ተም ኢትዮጵያ ዝበሃሉ ህዝቢ ፅቡቅ ነገር ሃም ለይገጥሞም እየ ኣነ ዝነግሮም። ኣይሐሾም ኢለ ለኣቶም ነስ ፅቡቅ ኣይትኾን ኢለ እየ ለኣምን። ከም ሓንቲ ትግረወይቲ ትሓስቡ ተለኹም ማለት እዩ። ስለዚ ንሳቶም ሃሳሳት እዮም፣ ሃም ዓይነት ኣተሓሳስባ ኣለዎም። ኤርትራውያን እንደገና ደለይቲ ፍትሒ ይኹኑ ተቃወምቲ ይኹኑ ብለይገድስ ብዛዕባ TPLF መጀመርያ ኣንሕና ይኮና ንውስነሉ ሓደ ነገር መርገፂና ኣለና ንፈልጦ ኣለና ማለት እዩ። ኣንሕና ይኮና የእተሳቶም የእተ ስለዝበሉ ናይ ታሪክ ስሕተት ክሰርሑ ስለዝበሉ ላ ዋይ ኣይኮነ ዋእትዮ ስለዝተባሃለ ይኮነ እሳቶም ኣጀንዳኦም ከዋፆም ዝኽእል ከርብሖም ዝኽእል ነገር ክሰርሑ እዮም። ካብ ምስርሖም ንድሕሪት ክብሎ ይኽእል። ነገር ግን TPLF ሃም ሓንቲ ትግረወይቲ ኮይና ኤርትራ ክኣቲ እኒሄዎ ዶ የብሉ ዝብል ሃም ሓንቲ ሓንሳእ ማጓርያ TPLF እኮ ኣይኮነን። TPLF ድርጅት እሱ TPLF እኮ ኣይኮነ ዝኣቱ ሓይልታት ምክልኻል ትግራይ። ተረዲእኒ እኒኦ ፀገም የብሉ ኩሎም ሓደ እዮም ኢለ ስለ ዝሓስብ እየ። ኣይኮነን፣ ኩሎም ሓደ ኣይኮነን። እቲ ሓይልታት ናይ ምክልኻል ትግራይ ንሱ ናይ ማለተይስ ናይ ፓርቲ ኣይኮነን። ንሱ ናይ ማለተይ ናይ ወያነ መንግስቲ እዩ። ወያነ ፀገም የለ እቲ ወያነ ዋላ ንብሎም ፀገም ኣይክህሉን ንኣቶም ንክርድኦም ማለት እዩ። እወ። እና ሓይልታት ምክልኻል ትግራይ ካላወልኩ ክብዕልስ TPLF ክብል ክሕፅረ ኢለ እየ። TDF እንደ ሓፃር ኮነ ለትኪ TDF። ኦኬ፣ TDF በቃ ፀገም የለ TDF እና እንታይ እዩ ንኤርትራ ክኣትዩ እኒሄዎም ዶ የብሎም ኢሉ ብል ሓሳብ እንድሕር ሃም ሓንቲ ትግረወይቲ ተሓቲተ ግን ኣነ ልምልሶ ነገር እኒሆ ክኣትዩ እኒሄዎም በሃሊት እየ። ንምንታይ እንድሕር ኮይኑ ምክንያቱ እቲ ሕዚ ኣንሕና ዝኸፈልናዮ መስዋእቲ ብላሽ ልክንበሪ እቲ ልተንከወና ሓይሊ ወይ እቲ ለጋፍዐና ሓይሊ ካብ ስር መሰረቱ ዋላ 40 ዓመት ላቲ ተኮስና ንቕንስ ንኸድ ማለት እዩ። እዚ ሓይሊ እዚ እዚ ስርዓት እዚ ለይፈረሰ ንተጋሩ ምንም ንሃንፅም ኣይንኽእል፣ ምንም ንሰርሕም ኣይንኽእል። ሰላም ዝበሃል ነገር ኣይነግኒ። ምክንያቱ ንምንታይ ቅድሚ ሕዚ ል20 ዓመት ዝኣክል ፅሉእ ሒዙ ስቕ ኢሉ እዩ ዝተባሃለ መንግስቲ ኣንሕና ምዕባለታት ላስራሕና ላለና እሱ ግን ናፌራ ተንኮል ኢላሰርሐ ፀኒሑ። ብምንታይ ንኣምኖ? ብምንታይ ንኣምኖ እዚኦም? ስለዚ ኣነ ልብለኹ ከም ሓንቲ ትግረወይቲ TDF ኤርትራ ኣትዩ ድዩ ቀይሕ ባሕሪ ኣትዩ ድዩ እዚ ስርዓት እዚ ከፍርሶ እኒሄዎ በሃሊት። እዚ ስርዓት እዚ ክፈርስ እኒሄዎ። ኣብ ኣዲስ ኣበባ ዘሎ ስርዓትና ኣብ ኣምሓራ ዘለዉ እዞም ንህዝቢ ምስ ህዝቢ ህዝቢ ንህዝቢ ለበኣሱ ኣለዉ። ብልፅግና ኢና በሃልቲ እና ሻዕብያ ህግደፍ ደገፍቲ ኢና ወይ ህግደፋውያን ኢና በሃልቲ እዚኣቶም ክጠፍኡ እኒኦም ካብ መሰረቱ። ናይ ብሓቂ። ኣብዚ ጉዳይ እዚ ግን ህዝቢ ክጉዳእ እዩ ዝብል ነገር እኒኦ ኤርትራውያን። ሓደ ነገር እኮ ተፍርስ ተኮይንካ እኮ ገዛ ተፍርስቲ ሓንቲ እምኒ ተፍርስ ገዛ ብምሉእ ክፈርስ ይኽእል እዩ። ተረዲእካ ድዩ? ያ። ነገር ግን ኣንሕና ኣነ ወይ ከም ሓንቲ ትግራወይቲ ኮይነ ትናገር ተለኹ እቲ ኣብ ህዝቢ ትግራይ ዝገበርዎ ግፍዕታት TDF ኣብ ኤርትራ ኣትዩ ኣብ ህዝባዊ ኣብ ሰለማውያን ሰባት ሃሙ ክገብር እኒሄዎ ኢለ ይኣምኒ። ሞራል የብሉን። ተገይሩ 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 ምናልባት ተገይሩ እንደገና ሽምጠይ ገቲረ ይማጎቶ ማለት እዩ። ሽምጠይ ገቲረ ይማጎቶ ወይ እንደገና ይኩንኖ ማለት እዩ። ምክንያቱ እሱ እዩ ካሊእ ነገር ግን ኣይ TDF ኤርትራ ምእታዊ እዚ ታሪካዊ ስሕተት እዩ ዶ እንታይ ድዩ እዚ ክኾን ይኽእል እዩ። ታሪካዊ ስሕተት ተሳሒቱ ልመፀ ጉዳይ እዩ። ሓደ ነገር ተሳሒቱ ልመፀ ህዝቢ ክቐንዕ ይኽእል እዩ። መጀመርያ ዝተሰሓሓተ ዝተጣመመ ነገር ሲ ኣፍሪስካ ኢኻ እንደገና ትሰርሖ እምበይ ሃምዚ ኢሉ ዝሃለየስ ሃምዚ ገይርካ ተቕንዖ ኣይትኽእል። ተረዲእካ? ካብ መጀመርያ ዝተሰሓሐተ ጉዳይ ንሕና ወይ ትግራዋይ ተኾይኑ ለሰሓሐቶ ሲ ኣብ ኤርትራ ለሎ ሓይሊ፣ ኣብ ኤርትራ ለሎ ወንጀለኛ ን30 ዓመት ለቕመጥዎ ለጣመሞ ነገር ሕዚ ክስተኻኸለ ይኽእል ስኢልካ ወይ እንደገና ሓደ ኣንሕና ዋስትናና ብሃመይ ነረጋግፅ፣ እዚ ሰብ እዚ ወይ እዚ መንግስቲ እዚ ሲ ንህዝቢ ትግራይ ሲ ፅቡቕ ነገር ክሓስበና ኢና ንሓስብ ተኮይና ሃሰሳት ኢና። ቅድሚ ሕዝን ኣብ ስልጣን ዝነበሩ ሰባት ስለለይነገሩና ብዛዕባ ኤርትራ ሕማቕ ፅቡቕ ኣይንፈልጥ ነይርና። ሕዚ ግን ኩሉ ነገር ርኢናዮ ኢና። ማንም መኺርና ተይኮነይ፣ ኣብ ስልጣን ዘለዉ ሰባት ነጊሮምና ተይኮነይ፣ ብዓይንና ርኢና ብእዝንና ሰሚዕና ኢና ንብለና ማለት እዩ። ስለዚ TDF ኣስመራ እተ፣ ቀይሕ ባሕሪ እተ፣ እዚ ሓይሊ ከፍርሶ እኒኦ ኣርባዕተ ነጥቢ ክኣቱ እኒሄዎ እየ ልብል ኣም ሓንቲ ትግራወይቲ። ዋላ መንእሰይ ትግራይ እውን እዚ ነገር እዚ እንድሕር ለይኮነ ቀሪ ንምንታይ ኢልና ንጥይቕ እንደገና እኒኤና ንህርስ የብልና። በቃ ተወዲኡ። ኩሉ ግዜ ክንደይ ለኣክል እዛ ትግራይ ትበሃል ሃገር ሲ ኣብ ድንበር ዲና ኩሉ ግዜ ወታደር ነቕምጥ እኒኤና? ኣንሕና ም ዓይነት ሃገር ኣይንደሊ። እዋ። ምስ ጎረቤት ሲ ወታደር ለለዎ፣ ሸብክ ለለዎ፣ ሓፀር ለለዎ ይንደሊ ንሕና። ኣይንደሊ። ናይ ሕልና ሓፀር ክህልየና ኣይንደሊ። ወይ ስግኣት ለለዎ ሃገር ንኾኖም ኣይንደሊ፣ ንሳቶም እውን ክኾንና ኣይንደሊ። ኣርባዕተ ነጥቢ። እቲ ህዝቢ ሕዋት ለይ ሕዋት ተይኮነ እዩ ዝሕዚ ጉዳይ ሰላም ንክመፅእ ተኮይኑ እቲ ንርብሽሉ ኣካል ወይ እቲ ዘርግሉ ኣካል ክትሓዝ እኒኦ፣ ክጠፍእ እኒኦ። ኣርባዕተ ነጥቢ። ናይ ብሓቂ። ካብኡ ዝሓለፈ ግን ኣንሕና ሓደ ሓደ ሰባት ባሕሪ ደልዮም ገለ ዝብሉ ሰባት እኒአው። እሱ ናትና ሓይሊ ኣይኮነን፣ ባዕልና ኢና ሂብናዮም ባሕርን ዓድን። ባሕሪ ሲጀመር ማለት እዩ። ብዛዕባ ባሕሪ እንደገና ባሕሪ እኮ ሰላም ለይብሉ ባሕሪ ኣይብላዕ። ይኸው 30 ዓመት ኤርትራ በይና ባሕሪ ሒዛቶ እያ። ሰላም ስለለይብላ፣ ምስ ጎረቤት ምትእትታው ስለለይብላ ምንም ዓይነት ረብሓ የብላ። ህዝባ ኣብ ስደት እኒኦ፣ ህዝባ ፈቐዱ ይዓኒ እኒኦ። ሰላም ለይብሉ ነገር ኣይኮነ ልበዓል ልጎረቤት ሲ ልበዓልና ከፊልካ ትበልዖ። መጀመርያ ሰላም ልበሃል ነገር ክህልየካ እኒኦ። ስለዚ ሰላም ክመፅእ ተኮይኑ ሃም ሓንቲ ትግራወይቲ ወሳኒት እኳ ይንኹን ፈራዲት እኳ ይንኹን ግበሩ ወይ ትገርዎ እኳ ክብል ዓቕሚ ይሃለኒ፣ ብናይ ኣተሓሳስባ ወይ ብናይ ኣመዛዝና ግን TDF ንህግደፍ ዝበሃል ስርዓት ካብ ስር መሰረቱ እንድሕር ለይነቐሎ እዚ ኩላ ልሞትዎ፣ ናብ ጉድጓድ ዝተደርበይዎ ተጋሩ፣ ኣንስቲ ዝተደፈራ፣ ኣሕዋትና ዝተደፈራ ብላሽ እዩ። ኣርባዕተ ነጥቢ። ገና ካብኡ ንላዕሊ ግፍዕታት ከጋፍዑና ሃም ንኽእሉ ተዘጋጂና ንፀንሕ እኒሄና ማለት እዩ። ስለዚ እዚ ግፍዒ እዚ ኣብዚ ወለዶ እዚ ጠጠው ክብል እንድሕር ኮይኑ ግን TPLF ህግደፍ ዝበሃል ስርዓት ካብ ስሩ መሰረቱ ክጠፍእ እኒሄዎ። ኣብ ኣዲስ ኣበባ ኣራት ኪሎ ኮይኖም ዝመርሑ ኣለዉ። ንሕና ናብ ስርዓት ናብ ሕጊ ጠጠው ኢሎም ክቐርቡ እኒሄዎም። ናብ ሕጊ ክቐርቡ ተለይኮይኖም እንደገና እንተስ ብቐልፅምካ ድዩ እንተስ ብገመድ ጎቲትካ ድዩ ካብ ዘለውዎ ነገር ክፈርሱ ምግባር እዩ። ንኣማራ ኤሊት ማሙ ማለት ህዝቢ ሙሉእ ኢኹም እንታይ ተጥፍእ። ውሑዳት እዮም ኣብዛ ርእሲ ኮይኖም ለንቀሳቕስዎ ኣለዋ። ህዝቢ ለህዝቢ ለባልዑ ኣለዉ። እዚኣቶም ክጠፍኡ እኒኦም። እዚኣቶም ተለይጠፊኦም ልክዕ ሃምና ደርጊ ምሕረት ገይርካ ናብ ስልጣን ወይ ዕርቂ ገይርካ ዝግበር ነገር ክኾን የብሉ። በተለይ እቶም ኣብ ስልጣን ዘለዉ ሰባት ወይ እቶም ኣብ ላዕሊ ኣካል ኮይኖም ንህዝቢ ከበሳብሱ ብዙሕ ነገራት ላገበሩ ልመፁ ማለት እዩ። ስለዚ ደገፍቲ ኤርትራውያን ይኹኑ ተቃወምቲ ይኹኑ እሱ ኣይምልከተኒ። ፈትዮም እዮም ዝድግፉ፣ ፀሊኦም እዮም ዝቃወሙ። እሱ ኣነ ደግፍዎ ፅለዎ ገለ ክብል ኣይኽእል እዩ። ናይ ባዕሎም ኣመለካክታ እኒህዎም። እተን ሕና ተጋሩ ከም ተጋሩ ዓይኒ ክሓስቦ ንኽእል ግን መጀመርያ ቅድሚያ ኣነ ሃም ትግራወይቲ ኮይነ ክሓስብ ድንየኒ ነገር ለይ መጀመርያ ለይ ምፍጣር እዩ። ተተባሓፂሩ እንደገና ክውዳእ እኒሄዎ። ኣርባዕተ ነጥቢ። ግን እዚ ሕዚ ኤርትራውያን ሓደ ሓደ ተቃወምቲ ኢና ዝብሉ ሰባት ኤርትራ ተኣት የብሉ፣ ኤርትራ ልዕላውነታ ትትንከፍ የብላይ። ዋ ትግራይ እኮ ልዕላውነታ እያ ተተንኪፋ። ከመይ ማለት እዩ? ስለዚ እዚ ኣብዚ እኒኦ ጉዳይ ኤርትራውያን ኣብ ኤርትራውያን ክገብርዎ ይኽእሉ እዮም። ኣንሕና ልወዲ ዓድና ይነፍርስ ንወቕዕ ይብሎም ሃዲሞም ክኸዱ ይኽእሉ። ናዮም ሓሳብ እያ። ኣነ ልምንታይ ጎይኹም ክብላ ይኽእል፣ ንምንታይ ሓዲግኩሞ? ከም ትግራወይቲ መጠን ግን ኣነ ግን ኣብ ለኣተየ ኣትየሲ ክቓትሎ እየ ወይ ለኣየ ቃትሎ ይዕርፈኒ ወይ ኣነ እንደገና ልኡቓት ኢለ ሰላም ነግኒ ንኽእል ዳም። ኣለበለዚያ ግን ህዝቢ ትግራይ ተባሳቢሱ ሞይቱ፣ ውላደን ሞይቱ እውን ክበኽያሉ ለይኽእላ ሰዓት፣ ውላደን ኣብ ቅድሚአን ተቓቲሎም ክቐብራሉ ለይኽእላ ሰዓት ሓሊፉስ እንደገና ልመፃኢ ወለዶ እዚ ጉዳይ እዚ እንድሕር ነረክብ ኮይንና እቲ ቃልሲ ወይ እቲ ሙማትና ስለ ሕናፊ ሃም ሓደ እንታይ ስሙ እዩ ማለት እዩ። ስለዚ ኤርትራውያን ክኣቱ የብሉ ዶ ላዕላዊ ተደፍራ ዶ ቀጠርጠር ዶ እሱ ላዩ ጉዳይ ይኾንም ማለት እዩ። ጉዳይ ሓንቲ ሓንቲ TDF ኢተ ቀይሕ ባሕሪ ኢተ ኢሳያስ ዝበሃል ኣፈወርቂ ካብ ስር መሰረቱ ተነቒሉ ዋላ ሓደ ሰብ ሓደ ብረት እስካዕ ንተርፍ ኩልና ዲያስፖራ ለለና ዋላ ከይድና እኳ ንቃለስ ደምና ይፍሰስ ንሙት ዓሌትና ይፅነት እዚ ሰብ እዚ ግን ክሞት ነይሩ ወይ ክፈርስ ነይዎ ማለት እዩ። ስለዚ ሓደ ሓደ ሰባት ግን ና ስልጣን ባህጊ ዘለዎም ሲጀመር ሓደ እንዶ ኤርትራውያን ሲ ለኤርትራውያን ማለት እዩ ፅቡቅ ኣጋጣሚ እንዶ ንስኻትኩም በተለይ ኣብ ደገ ዘለኹም ሰባት ንስኻትኩም መስዋእቲ ተይካፈልኹም እዩ። ንስኻትኩም መስዋእቲ ተይካፈልኹም ብና መስዋእቲ ትግራዋይ ነፃ ኢኹም ትወፁ ኣለኹም። እንደውቱ ተውፅኡ ነይርኩም ማለት እዩ። ግን ሓደ ሓደ ሰባት እንደገና እዛ ባሕሪ ዝበሃል ሕማም እኒኣቶም ባሕሪ ክብሉ እቲ ስርዓት ኣብ ዝባኖም ክነግስ ወይም ደግሞ ብዙሕ ዓመታት ክናዋሕ ዝደልይዎ ሰባት እኒአው። እዚ ክኾን ይኽእል እዩ። እዚ ትብል ተኮይንካ ኤርትራዊ ባዕልካ ተቃሊስካ ተፍርሶ ዓቕሚ ተልካ ኦኬ ፍርሶ። ኣንሕና ኢና ንደሊ። እስኻ ለ እንድሕር ተቃሊስካ ለይተፍርሶ ኮይንካ ግን እተየይ ትእተየይ ልብል ስልጣን እስኻ ንትግራዋይ ትህቦ ይክእል እያ። ኣርባዕተ ነጥቢ ኣፍካ ሒዝካ ጥራሕ ትህቦ እምበይ ኣነ ክኣቲ እኒአዎ እየ ልብል ብናተይ ኣመለካክታ ብናይ ኣተሓሳስባ ክኣቲ እኒአዎ ኣርባዕተ ነጥቢ። ስለዚ ክኣቲ እኒአው እና ተዚ ኣትዮም ከዓ እምበር ዋ ተለይ ኣትዮም ኣነ እየ ልቲ TDF ተቃዋሚ ከም ኣነ እየ ክኾን ይብለካ ኣለኹ። ኣነ እየ ክኾን መመነ እያ። መጀመርያ ብሱር ኣነ ልቃወሞ እዞም ሰባት እዚኦም ኣነ እያ። ስምዐ እንዶ ጓረያ። ወይ ዋይ። ንሕና እኮ ሕጂ ንኣብነት ክኣትዉ ክንብል ከለና እኮ ኣትዮም ሲ ናይ ትግራይ ሓይልታት ምክልኻል TDF ንኤርትራ ኣትዮም ሲ ከምቲ ናይ ሻዕብያ ሰራዊት ከምቲ ናይ ሻዕብያ ሰራዊት ዘይኮነ ኣራዊት ኣምባገነን ኢሳያስ ኣፈወርቂ ዝሃነፆ ሰራዊት ከምኡ ግፍዕታት ክገብሩ ዘይኮነሲ ግን እዚ ናይ ሻዕብያ ሰራዊት 30 ዓመት ሙሉእ እምኒ እንዳፈለፀ ዝነበረ ሰራዊት እዩ። ብጀካ እምኒ ምፍላጥ ካልእ ዝፈልጦ ወይ ከዓ ዝተምሃሮ ነገር የለን። ምስ እምኒ ዝነበረ ሰራዊት ከምዚ ምግባሩ ኣይደንቀካን እዩ። ምስ እምኒ ዝፍልጥ ዝነበረ ትምህርቲ ዘይተምሃረ ሂውማኒቲ ብዛዕባ ናይ ወዲ ሰብ መሰላት ዘይተምሃረ ሰራዊት ከም ዝተገበረ ኣይደንቀናን እዩ። ኮይኑ ግን ሓይልታት ምክልኻል ትግራይ ናብ ኤርትራ ምእታው እዚ ንኤርትራ ሉዓላውነት ምድፋር ወይ ከዓ ንኤርትራ ተኣሽሙ ስግኣት ክኾና ዘይኮነስ ነቲ ንህዝቢ ትግራይ ዘበሳበሰ ሰራዊትን መንግስቲ ኤርትራን ንውዑ ናይ ኢዱ ክህቦ ግን ናይ ግድን ክኣቱ ክኽእል ኣለዎ። ተረዲእካ? ትኽክል እዩ፣ ትኽክል እዩ። ግድን እዩ፣ እዚ ግድን ይብለካ ኣለኹ። እንደው እዚ ጉዳይ እዚ ለይተገበረ ተቃሉ ንምንታይ ኢና ንጥይቕ ዝግበአና ንሕና ተጋሩ ኢና ብለካ ኣለኹ። እወ ንምንታይ? እዚ ነገር እዚ እንድሕር ለይተገበረ ኣንሕና መሊስና ናብ ቃልሲ ናብ ተኩሲ ንኣታ ኣይንደሊ። ኦኬ። እወ። መጀመርያ ኩሉ ይግብኦ ነገር ኣፍሊጡ ስለዝኾነ ኤርትራ ናይ ኤርትራ መንግስቲ ሕዚ ታሪክ ከይፅየቕ ዶ ታሪክ ከይልገም ዶ እሱ ላሕና ኣነ ብናተይ ደንታ ይኾነ መጀመርያ ክሕሰበሉ ግብኦ ነይሩ እምበይ ብልገበርካ ድሓር ሃምዝያ ሃምዝያ እስኻ መጀመርያ ንሰብ ፀፊዕኻ ድሓር ከይፀፍዐኒ ኢልካ ምፍራሕቲ የብሉ። ምክንያቱ ትፅፋዕ ኢኻ ፍሉጥ እዩ እዚ መዓልቲ ሓልዩካ ትፅፋዕ ኢኻ። ኣርባዕተ ነጥቢ። ስለዚ እዞም ተቃወምቲ ይኹኑ ገለ ይኹኑ ደንታ ይኾነ ኣነ ማለት እዩ። ኣነ ሃም ሓንቲ ትግራወይቲ ምንም ኣይክመስለኒ ይበሉ የሞና የሞኒ ይፍቆዳ ይፍቆዳ ይኾነ። እወ። TDF ኣርባዕተ ነጥቢ ገይሩ ኣስመራ ድዩ ቀይሕ ባሕሪ ድዩ ኣትዩ እዞም ሓይሊ እዚኦም ከፍርሶም ህዝቢ ትግራይ ካልኣይ ስቃይ ከግኒ ሰቆቃ ከግኒ ኣይደሊ። ሃም ሓንቲ ትግራወይቲ ልግበአና ቃልሲ ትኾነለ ካብዚ ዓዲ እዚ ድዩ ካብ ኣይተ ድዩ ከይድና ንቃለስ ዝግበአና ዓቕምና ንቃለስና ፀገም የብሉ ማለት እዩ። ኣነ ኢለ ሓንቲ ሰብ ሓደ ሰብ ሓደ ብረት እስካዕ ልቐሪ ኣነ ክቃለስ እየ ተስፋ ይቆርጥ ማለት እዩ። ስለዚ ሓደ ሓደ ሰባት ኤርትራውያን በተለይ ኣብ ሜዳ መፂኦም እንታይ እስሙ ልብለው ኣብ ሜዳ ወሪዶም ዓቕሚ እንታይ እሞ ክብለ ማለት ሲ ሕዚ ሲ ሓደ ሓደ ግዜስ ብህግደፍ ተቃወምቲ ኮይኖም ሲ ብናይ ህግደፍ ጅግንነት ዝሕጎሱ ሰባት እኒአውና ግን ተቃወምቲ እዮም ወይ ብናይ ህግደፍ ስራሕትታት ደስ ዝብሎም ሰባት እኒአው ማለት እዩ። ስለዚ እንታይ ይልባል ለቴስ ክፈትሐኪ ኣልወለደ ኸታይ ግበርኺ ዳሕና ፀገም የብሉ ንሞት ዲና ሞይትና ድዩ ደምና ፈሲሱ ድዩ ዓፅምና ፈሲሱ ድዩ ኣንሕና ሃምዞም ኣብ ስርዓት ህግደፍ ድንሄው ሰባት ሕማቃት ኣይኮኒ ሃም ዓይነት ኣመለካክታ የብልና ሕነ ንፈዲ ማለት ኣይኮነ። ልዙ ልቃተለ ኣካል ግን ክቐተል እኒሄዎ ኣርባዕተ ነጥቢ። ህዝቢ ግን ምስኪን እዩ፣ ጎረቤትና እዩ፣ ሓውና እዩ፣ ምስኪን ማለት እዩ። ህዝቢ ዝፈልጦ ነገር የብሉ ተረጊፁ ንባዕሉ ኳስ መውፅእ ዘይብሉ ህዝቢ እዩ። ንህዝቢ ከበሳብስ TDF ኣነ ብወገነይ ኣይፈቅደሉ ወይም ኣብ ህዝቢ ዝኾነ ነገራት ተበፂሑ ኣነ ክቃወም እየ ግድን እዩ። ነገር ግን ንህግደፍ ከይትንከፍ እያ፣ ህግደፍ እያ፣ ኣስመራ እያ ላዕላውነታ፣ ኤርትራ እያ ላዕላውነታ ከይትንከፍ ተውኢሉ ህግደፍ ኣብ ርእሰይ ክዕንድር ግን ኣነ ይፈቕድ እዩ ብለኩም ኣለኹ። ዋላ ብሕጊ ዓለም ጠጠው ብለ መኽፈፍኒ ደኣ ማለት እዩ። ዘይትክክል ተኾነለ እቲ ትኽክል ንገብሮ ነገር ግን እሱ ሓንቲ መማረፂ ስለላ ህግደፍ ዝበሃል ስርዓት ክሞት ክቕበር ክጠፍእ ኢለ ኣለዎ ኣርባዕተ። ስምዐ እንዶ ጓል ራያ፣ እዚ እንታይ ድዩ መሲልክ ሕጂ ናይ ትግራይ TDF ሓይልታት ናይ ትግራይ ሰራዊት ከምዚ ናይ ሻዕብያ ሰራዊት ኣይኮኑን። ናይ ትግራይ ሰራዊት ብናይ ትግራዋይ ስነ ልቦና ዝኸዱ እዮም። ብጣዕሚ ሃይማኖቶም ኣኽቢሮም፣ ባህሎም ኣኽቢሮም፣ ማንነቶም ኣኽቢሮም፣ ሰብኣውነት ዝተላበሱ፣ ብናይ ወታደራዊ ሳይነስ እውን ዝተምሃሩ እዮም። ናይ ኢሳያስ ሰራዊት እንስሳ እዩ፣ ወላ ሓንቲ ዝፈልጦ የብሉን። እንትርፊ ምቕታል። ከም ናይ ትግራይ ሰራዊት ግን ተወሓደስ ሂማኒቲ ኣለዎም። ኣብ ኤርትራ ከይድኩም ሲ ከምታ ሻዕብያ ንህዝቢ ትግራይ ዘበሳበሶ ንኤርትራ እውን ከይድኩም ኣበሳብሱ ተዝበሃሉ ሕራይ ኣይብሉን እዮም ናይ ትግራይ ሰራዊት። ተረዲኪ ዶ? ምክንያቱ እቶም ናይ ትግራይ ሰራዊት ካብ ህዝቢ ትግራይ እዮም ወፂኦም። ህዝቢ ትግራይ ከዓ ሓቋፊ ህዝቢ እዩ። ህዝቢ ትግራይ ከዓ እንታይ ዓይነት ህዝቢ ምዃኑ ባዕሉ መንእሰይ ኤርትራ ብትግራይ ገይሩ ተሰዲዱ ዝሓለፈ መንእሰይ ኤርትራ ይፈልጦ እዩ። ህዝቢ ኤርትራ ይፈልጦ እዩ ህዝቢ ትግራይ እንታይ ዓይነት ህዝቢ ከም ዝኾነ። ተኣሽሙ ሕነይ ክፈዲ ዘይብል ህዝቢ እዩ። ህዝቢ ትግራይ ትማሊ ተቐቲሉ፣ እቶም ቀተልቱ ተመሊሶም ናብ ገዝኡ መፂኦም እንትምለስዎ ከለዉ እንጀራ ዘብልዕ ህዝቢ እዩ። ብክልተ ኢዱ። ከይመስልካ ኣቢ፣ ኣንሕና ሕነና ንፈዲ ማለት እዩ። ሕነና ንፈዲ ሃምትሳቶም ኣብ ሲቪላውያን ወይ ኣብ ህዝቢ ዝገበርዎ ግፍዒ ልክዕ ሃሙ ንገብር ኢና ንብል ሰባት ኣይኮና ወይም ህዝቢ ኣይኮና። ሕነና ንፈዲ ግን እቲ ለበሳብስ ሓይሊ ግን ሕኑ ክፍደ እዩ። ኣብ ላእተኻ ኣተኻ ክሞት እኒኦ ክቕበር እኒኦ። ኣርባዕተ ነጥቢ። እቲ ስርዓት ህግደፍ ዝበሃል ስርዓት 30 ዓመት ሙሉእ ንህዝቢ ኤርትራ በሊዑ ስደት ኣንቢርዎም። ተኾነ ተኾነ እኳስ ባዕሉ እቲ ህዝቢ ክሓስብ ነይርዎ ይብለ ይኣምን። ዋላ ተብ ደገ እቲ ህዝቢ ማሕደጎ ምንም ነገር ኣይፈልጥይ። ተብ ደገ ለሎ ግን በርገር በሊዑ ዓስር ሰትዩ ንባዕሉ ሃርሱ ዝሓደረ ንባዕሎም ሃምዚ ምዝባጥ ንለመደት ሰበይቲ ሲ ጎረበት ወቂዑ እንድሕር ተኻሲሱ ዝባያሲ ከሞ እዩ ወትራ ድየ ወቕዐኒ ሌላ ኣየስ እያ ትብል ማለት እዩ። ለኣ ሰብኣያ ስለ ዝኾነ እዩ ይቐጥቅጥ ኣይምልከተኒ። ለኣነ ግን ክትንፈና ኣይደሊ። ኤርትራውያን ለሃሞ ለኣኻትኩም ቀጥቅጡ፣ ገርፉ፣ ረግፁ፣ ቀትሉ፣ ኣብ ስደት ኣብሊኩም ሲ ንትግራዋይ እንደገና ሃሙላ ገብረ ክነብር ኣለዎ ሱቕ ትብልዎ ኣለኩም ኢሎም ዝሓስቡ ኤርትራውያን እንተሃልዮም ሃሰሳት ጥራሕ እዮም ማለት እዩ። ሃሰሳት ጥራሕ እዮም። ክኾን ኣይኽእል እዩ። ኣነ ብፍፁም ማለት ኣይሳምሐሉ ወይም እንደገና እሽለት ኣይኾነኒ ኣይኮነ ደሱ ሲ ዋላ ዝመን ትግራዋይ መፁ ዝኾነ ነገር ክብለኒ ደኣ ነዚ ሕደጎ ማስወ ኤርትራውያን መንግስቲ ኢትዮጵያ መፂ ኣብ ልዕሊ ህዝቢ ትግራይ ንባዕሉ ኳስ ክገዝአኩም እየ ብሓይሊ ይብሉ ኳስ ኣይንግዛእ ዝበለ ህዝቢ። ስለዚ ኤርትራውያን ንባዕሎም ገሪፉ ቃጥቂጡ ረግፁ ዝሓዞም ፈትዮም እዮም ደልዮም እዮም ኣይምልከተና። ለኣሕና ግን ስለ ዝተንከፈና ን30 ዓመት ኣሕና ብዛዕባ ኤርትራ ኣይተናገርና። ንምንታይ? ባዕሎም ፈቒዶም ዝነበርዎ ህይወት ኣንሕና እንታይ ይገድሽና? ምንም ክሕመና ይኽእል እዩ። ሕዚ ግን ሸግሩ መፂኡ ለኣሕና ህዝብና ኣበሳቢሱ ህዝብና ቀቲሉ ንብረትና ወሪሩ ንብረትና ዘሪፉ መንግስትና ትኾነ እንደገና ህዝቢ መንግስቲ ኤርትራ ፀላኢና ድዩ እንታይ ይገብር ንፈልጦ ተኣምር ኣይብሉን። ድኽነት እዩ ፀላእኹም እናተባሃልና እዩ። ሕዚ ግን ፀላኢና መንግስቲ ተለይ ነገርና በዓልና ርኢና ኢና ንብለና ቤተሰብና ነጊሮምና እዮም። እዝንና ሰሚዑ እዩ፣ ዓይንና ርእዩ እዩ። ኣርባዕተ ነጥቢ። ካብ መንግስቲ ንፅበዮ ነገር ኣይክእል እዩ። መንግስቲ ብፖለቲካ ገይሩ ካሜራና ይንፅበይ። ሕዚ ኩሉ ትግራዋይ ፀላእዮ መን ምዃኑ ፅቡቅ ገይሩ ይፈልጥ እዩ ማለት እዩ። ስለዚ እቶም ሓደ ሓደ ስቁሎም 10 ለይመልኦ ኣብ ሶሻል ሚድያ ዓፈርፈር ዝብሉ ኤርትራውያን እንተኾነ ስብእነት ወሪድኻ ተዓጢቕኻ ከይድኻ ብኣ ስብእነትካ ምርኣያ። TDF ከዓ እንተይ ንደሊ ትብሉ ተቃወምቲ ሓይሊ ድንኤኹም ኤርትራውያን ለይ ማለት እዩ። TDF ከይኣተልኩም ላዕላዊት ሃገርኩም ከይድፈረኩም ንኣርሰ በርሲ ጦርነት ባዕልኩም ግበሩሞ ኣውርድዎ። ኣይነውርድ ተይልኩም ግን ኣንሕና መከራ ዝበፅሐና ሓደ ግዜ ደምና ዝፈሰሰ ኣቲና ደሙ ናፍስሶ ኢና ንብል ኣለና። ስለዚ ካብ ክልቲኡ ክልተ ኣማራፂ እኒሄዎ። ወይ ኣፎም ሒዞም ስቕ ክብሉ እዮም፣ ወይም እንደገና ላዕላውነት ኤርትራ እንድሕር ዝሓሞም ኮይኑ ተዓጢቖም ምውራድ እያ። እቲ ስርዓት እሱ ከወግድዎ እዮም ዘለዎም ምስ ጎረቤት ሰላም ኮይኖም ክነብሩ እንድሕር ኮይኖም ማለት እዩ። ስለዚ ወይ ኣፎም ሒዞም ስቕ ክብሉ እኒሄዎም ሓደ ስጀመር ፈቶም ፀለም ክብሉ እዮም። ኣፎም ሒዞም ስቕ ክብሉ እዮም። ምንም ላምፀዎ ነገር ኣይክእል ኣብ ሚድያ ናይ ላዓፈርካ ነገር ኣይኮነ ክመፅእ። እቲ ተግባራዊ ሕዝስ ኣበይ እኒሆ ኩልና ኢንፎርሜሽን እኒሄና ተረዲእካ። ኣብዚ ሃም ሓሳብ ኢና ናውግዕ ኣለና ደኣ። እቲ ጉዳይ ኣበይ በፂሑ ሲ ዝፈልጦ እዩ ዝፈልጦ። ኣርባዕተ ነጥቢ። ኣነ ኣብዚ እናተናገርኩ ሓደ። ስለዚ TDF ኣብ ልዕሊ ህዝቢ ኤርትራ ኣሰቃቂ ወይ ሕማቕ ጭካኔ ክገብር የውሊ፣ ዝገብር መንግስትን ወይ ሰራዊትን ኣይኮነ። ስነ ልቦና ትግራዋይ ተሃኒፁ ስቕ ኢሉ ኣይኮነ፣ ብለይ ትምህርቲ ኣይኮነ ተጎቲቱ ዝኣቲ ማለት እዩ። ማንም 12 ወዲኡ ዩኒቨርሲቲ ዝተምሃረ እዩ ኣብ ዓድና ማለት እዩ። ከምና ኤርትራ ወታደር ኣይኮነ ስቕ ኢልካ ኣብ እግሪ ሓፁር ነብሩ ንዓ ተታኮስ ላ ከምኡ ክኾን ኣይኽእልን። ስለዚ ስነ ልቦና ዘለዎ ወታደር እስካዕ ዝኾነ ንህዝቢ ትግራይ TDF ኣብ ልዕሊ ህዝቢ ኤርትራ ሕማቕ ነገር ክገብር እዩ ዝብል ጥርጣረ የብለይ። ብናታት ተገይሩ ከ ዝብል ነገር ጓል ራያ ስምዓና ክነግረኪ። ሕጂ እኮ እቲ ናይ ትግራይ ሰራዊት እኮ ኣብዚ ሕጂ እዋን ዘሎ ሰራዊት ማለት እዩ። ቅድሚ ሕጂ ትግራይ ሰራዊት ኣይነበራን፣ ፖሊስ እዩ ነይርዋ። ምክንያቱም ኣካል ናይ ትግራይ ስለ ዝነበረት ማለት እዩ። እዚ ናይ ሕጂ ሰራዊት ግን ገሊኡ ዶክተር፣ ገሊኡ ፕሮፌሰር፣ መብዛሕትኡስ ተወሓደስ ዲግሪ ዲፕሎማ ዘለዎ ሰራዊት እዩ። ናይ ዓለም ናይ ፖለቲካ ኩነታት ዘርዚሩ ዝፈልጥ ሰራዊት እዩ። ዓለም ብምንታይ እያ ትምራሕ ዘላ፣ ከመይ እያ ትኸይድ ዘላ ኣፀቢቑ ዝፈልጥ ሰራዊት እዩ እዚ ናይ ትግራይ ዘሎ ሰራዊት። ስለዚ ናይ ኤርትራ ሰራዊት ደንጎላ ምፍላጥ እምበር ካሊእ ኣይፈልጥን እዩ። ናይ ኤርትራ ሰራዊት እንስሳ እዩ። እንስሳ ስለ ዝኾነ እውን እዩ እዚ ተግባር እዚ ኣብ ትግራይ ፈፂምዎ። ስለዚ ኣነ ብ100 ፐርሰንት እርግፀኛ እየ፣ ናይ ትግራይ ሰራዊት ዋላ ንኤርትራ ተዝኣቱ እኳስ ከምቲ ናይ ኤርትራ ተግባር ኣይፍፅም እዩ። ከምቲ ናይ ኤርትራውያን፣ ከምቲ ናይ ኤርትራ ሰራዊት ተግባር ስራሕ ኣይፍፅም እዩ። ተረዲእኪ ዶ? እዋ። ስለዚ ሲ እዚ እቶም ኣብ ኤሮጳን ኣብ ኣሜሪካን ኣብ ገለመለታትን ኣብ ወፃኢ ኮይኖም ኮፍ ኢሎም TDF ናብ ኤርትራ ተኣትዩ ሉዓላውነትና ደፊሩ እዩ ገለገለ ዝብሉ ተኮይኖም፣ እሞ እንድሕር ከምኡ ትብሉ ተኾንኩም ናብ ዓድኹም እተዉ። ንስኹም ከዓ ተቃሊስኩም ኣውርድዎ ነቲ መንግስቲ። ተዘይኮይኑ ግን ንሕና ከነውርዶ ዘይኮና ክንድምስሶ ኢና ንሻዕብያ። ንዓና ንድሕሪት እናመለሰ ክንነብር ኣይንፈቅደሉን ኢና። ያ ንሕና እኮ ኣነ ተናግረ ብናተይ ኣተሓሳስባ ወይ ብናተይ ኣመለካክታ ለለኒ መርገፂ ይናገር ኣለኹ። ኩሉ ግዜ ልናገሮ ነገር እዩ። ኤርትራውያን ክልተ ኣማራፂ እኒአኩም፣ ወይ ወሪድኩም ምቅላስ እያ፣ ሉዓላውነት ሃገርኩም ከይድፈር እንድሕር ትሓስቡላ ኮይንኩም፣ ነታ ኤርትራ ትበሃል እንድሕር ተኽብርዋ ኮይንኩም፣ ኣለበለዚያ እንታይ ልበሃል፣ ሃመይ ወደይ፣ ሃምዚ ሃመይ ወደይ፣ ዝኾነ ምሳሌ እኒሆ ወደይ፣ ኣነስ ብትግርኛ ሃመይ ሃም ልበሃል። ሉዓላውነት ሃገር ንስኻትኩም ትብሉሲ፣ ሉዓላውነት ሰብ ተደፊርና ላሃለስ ብዛዕባ ሉዓላውነት ሃገር ላገድሰኩም። ሃገር ልዕሊ ሰብ ኣይኮነ፣ መጀመርያ ሰብ እዩ። ተረዲእካ? ሓደ ሰሃራ መሬት ሲ ሃገር ብልካ ትሰርሖ ትኒአካስ ህዝቢ ክህሉ ኣለዎ። ተረዲእካ? ሉዓላውነት ህዝቢ፣ መሰል ህዝቢ፣ መሰል ሰብ ተጋሂሱ፣ ሰባት ተደፊረን፣ ተዓሚፀን፣ ተቃቲለን፣ ብዙሕ ነገር ተገይሮምስ መሰል ሰባት፣ ንመሰል ሰባት ለይተጣበቁ፣ ስለ መሰል ሰባት ለይተናገሩስ ብዛዕባ ሉዓላውነት ሃገር ኤርትራ ዝጭነቆም ሰብ ተሃልዮም፣ እሱ ኣብ ኣተሓሳስቦም ይኽዱ፣ ፀገም ኣይክህልዮም ማለት እዩ። ኣነ ብወገነይ ግን እቲ ልድለ መስዋእቲ ኣነ ንባዕለይ ዋላ ዝኾነ ዛር መንዘረይ ሸውዓተ ርእሰ ከኣቲ ትኾንኩ ደኣ እብለካ ኣለኹ። ህግደፍ ዝበሃል ስርዓት ለይወደቐ ጠጠው ክብል እኒሀዎ። ሕዱድ ሕዱድና ሒዝና ኢና በቃ ገድማና ዝብል ሓሳብ ተምፅኦም TDF ኣጋጣሚ ኮይኑ እኳስ ውድቂ ዝኾነ ሓሳብ እዩ ብናተይ ኣመለኻኽታ። ክኾን ለይግብኦ ጭራሽ ማለት እዩ። ወይ ክጅመር ኣይነበረ፣ ተተጀሚሩ እንደገና መፈፀምታ ገይርካ ተዓፀ እኒሀካ ኣርባዕተ። ስለዚ TDF ኣስመራ ድዩ ከኣስመራ ሸጊሩ ዋላ የመን ተኣትዩ ህግደፍነስ የመን ኣትዩ እዚ ስርዓት እዚ ከፍርሶ ኣርባዕተ ነጥቢ። የኾነ ኣስመራ ኣብ ኣፍንጫኻ ማለት እዩ። የመን ኣትዩ ከፍርሶ እኒሀዎ። ምኽንያቱ እዚ ሰብ እዚ ወይ እዚ መንግስቲ እዚ ን30 ዓመት ሃምድላ ይኹን ኣይምልከተና ይብልና፣ ኣብ ህዝቡ ሃምድለዩ ፈቒዱ ህዝቡ እዩ ብልና ሱቕ ልበልናዮ። ሕዚ ግን ሸጊሩ ስለ ልመፀ ልቓሕና ኣብኡ ኢና ንዋፅኦ ድኒህና። ኣብቲ ምስኪን ህዝቢ ምንም ዝፈልጦ ተኣምር ለየብሉ ተይኮነሲ ኣብቲ ስርዓት እሱ ኣብቲ ለጋፍዐና ኣብቲ ለበሳበሰና ስርዓት ኣብኡ ኢና ከይድና ቂም በቐልና ንዋፅኦ ልግበአና ሱር መሰረቱ ክኳዓት እኒሀው። ኣርባዕተ ነጥቢ። እዚ እንደገና ብወግዒ ጥራሕ ተይኮነሲ ላተገበረ ላኸደ እዩ። ቀረባ ግዜ ኩልና እዝንና ኣኪኽና ዓይንና ተሓፂብና ምፅባይ ጥራሕ ኢላ ድልየና። ኣርባዕተ ነጥቢ። እዚ ኣብ ሶሻል ሚድያ እቲ ሓደ መፂኡ ሉዓላውነት ሃገር ገሌታት ገሌታት ስለ ዝበለ፣ ኣነ ኣብዚ መፅእ ስለ ዝተናገርኩ ተኾነሲ TDF ናብ ባዕሉ ዓላማ እኒህዎ እዩ ተናጊሮም ለዮም ብለይ ምንጋር ለ እንደገና ካብ ምንጋር ወፃኢ ኣብ ተግባር ልካየድ ለካያዶ እንደገና ኣብ ቀረባ ግዜ ኩልና ንፅበዮ ነገር ወይ ንሰምዖ ነገር እኒሆ ማለት እዩ። ስለዚ TDF ኣብ ኣዲስ ኣበባ ለለ ሓይሊ ኣብ ኣስመራ ለለ ሓይሊ ክድምስሶ ና ግድን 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 ግድን። ኣርባዕተ ነጥቢ። ዋላ ሓደ ሰብ ይቕረየና ብለኻ እምበይ እዚ ስቑልካ ትንክፍ ትንክፍ ኣብልካ ኣምና ቆልዓ ጎረበት ሲ ወቂዕካስ ተለይወቃዕካዮ እኮ ዘሪኻ ልውልድካ ተለይወቃዕካዮ ስኸይድካ ልቤተሰቡ ተማርረሉ ኢኻ። ተረደካ ድዩ? ተለይወቃዕካዮ ወቂዑ ልወድኻ እንቲዕዎ ሲ ተለይ ኣንታዕካዮ ወዲ ጎረበትካ ስኸይድካ ግን ቆልዓ ሒዝካ ግን ልቤተሰቡ ተማርሮ ኢኻ። ረእይዎ ወደይ ፈጊዕዎ ርእሱ ኢኻ ትብሎ፣ ተማርሮም ኢኻ። ኣንሕና ሲ ልቓዕ ካሊእ ነገር ኣብ ህዝቢ ኣይንምለስ፣ ኣብቱ ህግደፍ ልበሃል ስርዓት ግን ኸይድና ናርዮ እኒህና ኢና ይብል። ልክዕ በቃ ሃማያ ኣብቲ ህዝቢ እኳ ሕማቕ ነገር ኣይገበር ወይም ድማ እቲ ልቓሕ ኣብ ህዝቢ ኣይንፍደ፣ ኣብቲ መንግስቲ ግን ንፈድየሉ እኒሄና። ኣርባዕተ ነጥቢ። ናይ መርገፂ እዚኣ እያ። ኣለበለዚያ ብንሓደ ሓደ ኤርትራዊ ደለይቲ ፍትሒ ይኹኑ ገለ ይኹኑ ጉዳዮም እዩ። ዋላ ደለይቲ ፍትሒ ይኹኑ ተቃወምቲ ይኹኑ ለኣየ ኣይምልከተኒ፣ ግን ላመልክተኒ ወይም ደሞ ለኣየ ለድልየኒ ወይም ሓሳብ ክሓስቦ ዝኽእል ነገር እቲ ትክክለኛ መንገዲ እዩ። ተኽኢሎም ወሪዶም ያውርድዎ፣ ኣይነውርዲ ማይ ደፃባ የብለና እንድሕር ብሎም ላጋ ይኾነ እዚ ሸለል ውላው ክቐርብ ማለት እዩ። ላጋ እዩ። ላጋ ለሊ ባዕሉ ስጠስሚ ከይብተነካ ብኻ ታውርዶ ኢኻ ማለት እዩ። ስለዚ ክወርድ እኒአዎ ኣርባዕተ ነጥቢ፣ ምንም ጥርጥር ዘይብሉ ማለት እዩ። ስለዚ ሓደ ሓደ ሰባት ብዙ ጉዳይ እዚ ብዙ ሓሳብ እዚ ዝሓሰብኩም ዝሓዘንኩም ሰባት እኒኢኹም፣ ምንም ንገብር ኣይንኽእል ጋይስ፣ ምንም ክግበር ኣይኽእል፣ ሓሳብ እዩ። እንደገና ካብ ሓሳብ ሓሊፉም ተግባራዊ ዝኾኑ ነገር እዩ ማለት እዩ። ስለዚ ኩልና እሱ እዩ ክኾን ዘለዎ፣ ትክክለኛ ሓሳብም እሱ እዩ። ኣዋ ከም ዝበልክዮ ጓራ ሕጂ እዋ። ኣዋ ከም ዝበልክዮ ከምኡ እዩ በቃ። ማለት ሲ እዚ ንሕና ዋላ መንግስቲ እዚ TDF ይኹን ዋላ ናይ ትግራይ ሓይልታት ናብ ኤርትራ ይኹን ናብ ኣምሓራ ኣትዮም ሲ ነቲ ዝበደለ ሓይሊ፣ ነቲ ናይ ኣምሓራ ሓይሊ፣ ነቲ ሰራዊት እዮም እምበር፣ ምስቲ ሰራዊት እምበር ሽግሮም ምስቲ ህዝቢ ኣይኮነን። ህዝቢ ትግራይ፣ ህዝቢ ኤርትራ እንታይ ገይሩ? ህዝቢ ኣምሓራ እንታይ ገይሩ? ንሕና ከምኣቶም ደንቆሮታት ኣይኮናን፣ ከምቶም ሰራዊት ማለት እዩ። እዋ። ንሕና ፅልእና ዘይኮነስ ንሕና ሒሳብና ንወራረድ ምስቶም ስርዓት እዩ፣ ምስቶም ስርዓታት፣ ምስቲ ሰራዊት ኣምሓራ ይኹን ምስ ሰራዊት ኤርትራ ምስኡ ሒሳብና ክንወራረድ ኢና። ምስቶም ህዝብታት ግን ክንወራረድ ኣይንኽእልን። ምክንያቱም ንሶም ወላ ሓንቲ ዝፈልጥዎ ነገር የብሎምን። ንሶም ዝውስንዎ ነገር የለን። እሱ እዩ እኮ እቲ ዋና ጉዳይ ሲ ሲጀመር ሲ ኣይኮነ ድዮ ሕደጎሞ ኤርትራውያን ኣብ ደገ ድንየው ሲ ኣንሕና ተጋሩ ነሲ ዋይ ከይትኸዱ ኣየድልየና ይብልና ሲ ክኾን ኣይኽእል። በቃ ውሳኔ ናታቶም እዩ። ኣርባዕተ ነጥቢ። ወሲኖም እዮም ላገበርዎ ለዮም ላገበርዎ ለዮም እኮ ኣብ ተግባር እኮ በፂሖም እዮም ንው ሕዚ ወግዒ ጥራሕ ኣይኮን። ስለዚ ኣብ ተግባር ህንደይ ኪሎ ሜትር ገለታት ንብላ ሕና ምዝርጋሕ ኣየድሊ። ነገር ግን እቲ ሃም ሓሳብ ስኡልካ ሰባት ስለ ዝኾና ንናገር ለና ደዓም ክኾን ዝግብኦ ላኾነ እዩ፣ ክኾነ የብሉ ይብሉ ልናገር ሰብ እንደገና ናብ ባዕሉ ጉዳይ ኢና ንብል ንኽእል ኢና። ምንም ንገብር ኣይንኽእል። ኣዋ። ስለዚ ክኾን ዝግብኦ ላኾነ እዩ። ኣርባዕተ ነጥቢ። ኣምሓሩ ይኹኑ፣ ኣዲስ ኣበባ ለሎ ሓይሊ ይኹን፣ ኤርትራ ለሎ ሓይሊ ይኹን፣ ኣንሕና ላሕና ፀላኢና ዝኾነ ሰብ ናብ ንብር ኣይንኽእል ማለት እዩ። ስለዚ ንህዝቢ ኤርትራ 30 ዓመት ኣንበርኪኩ ረጊፁ ሒዝዎ እዩዋ። ተንበርክኩም ንስኻትኩም ጎረቤትና ጓራያ ኣይትረኣይን ዘለኹ ጓራያ። ተኾይና ላዕሉ ተኣሽፉ ምስልኻ ኣይረኣይን ዘሎ። ኦኬ። ያ ሕጂ ትረአ ኣለኻ። እና ስለዚ ኣንሕና እቲ ክኾን ዘለዎ እሱ እዩ። ካብኡ ሓሊፉ ግን ለየድሊ ኣጀንዳታት ምኽፋት ተጋሩ ንጥንቀቐሉ ዝግበአና። ለየድሊ ኣጀንዳታት ኮነ ኢሎም እቲ ቃልሲ ሙድ ብምሓዝ ገሌታት ሓደ ሓደ ኣነስ ዝገርመኒ ሲ ኤርትራኹም እንታይ ይባል ሻዕብያኹም ሓዝና ሃምለ ይበልኩም ምስ ገሌታት ውሎም ማለት እዩ። እዋ። ሻዕብያኹም ሓዝና እኮ መጀመርያ እዩ ነይሩ። ምክንያቱ እቲ ፅልኢ ስለለይደለናዮ ክኾን ይኽእል እዩ፣ ወይም እንደገና እቲ ጉዳይ ክቐልል መሲልና እዩ። ካብ ሕዚ ሻዕብያኹም ሓዝና ኣይንብል፣ ሻዕብያኹም እሰሩ ኣይንብል፣ ተኽኢልና ብጉልበትና እዩ። ኣርባዕተ ነጥቢ። ንሓደ ሓዘለይ ንሓደ ስደደለይ እዩ። ካልእ ኣይኮነ ህግደፍ ስደድዎ ሓዝዎ ዝበሃል ሰብ እዩ። ኣርባዕተ ነጥቢ። ስለዚ ሕዚ ሃምኡ ዝበሃለሉ ኩነታት የለን። ቅድሚ ሕዚ ደኣም ልቲ ህዝቢ ክበሃል ወይ ልቲ ለለ ነገር ክበሃል እዩ ደኣም ሃም ዓይነት ምድርዳር ቃላት ክኾን ንግብኦ። ሕዚ ግን ኣርባዕተ ነጥቢ ሃምኡ ዝበሃል ነገር ኣይክህልን። ሓዙና ኣይንብለኩም፣ ስደዱና ኣይንብለኩም። ኣድልኩም ስደድዎ፣ ኣድልኩም ሓዝዎ፣ ኣድልኩም ቲፎዞ ኩንዎ፣ ኣድልኩም ገንዘብ ለኣኹሉ፣ ኣድልኩም ደስ ዝበለኩም ነገር ትገብርሉ ትኽእሉ ኢኹም። ሓገዝኩም ኣብ ጎኑ ጠጠው ኢልኩም ሲ ኣብ ጎኒ ኢሳያስ ኢልኩም ፎቶ ትለዓሉ ትኽእሉ ኢኹም ማለት እዩ። ስለዚ ኣንሕና እቲ ንግበአና ነገር ወይ እቲ ሓቅና ማለት እዩ ኣብ ዓድና ኣብ መሬትና መፂኡ ስለ ዝደፈረና፣ ህዝብና ስለ ለበሳበሰና፣ እዚ ለበሳበሰና ኣካል ክሞት እኒአዎ። ኣርባዕተ ነጥቢ። ኣድሊኩም ውሓጥዎ፣ ኣድሊኩም ኣይትውሓጥዎ፣ ኣይግድሸኒ ኣነ። ምንም ልምልከተኒ ተኣምር ኣይክህል እዩ ማለት እዩ። ስለዚ እዚ ሓይሊ እዚ እቲ ንህዝብና ለበሳበሰ፣ ንህዝብና ልቃተለ፣ ዓድና ዝዘረፈ፣ ኣብ ኤርትራ ዝወሰድዎ ኣቕሓ ይኹን ፅዒና ነምፅላ። ዛማንካ ዋላ ንኤርትራ ልኸደት ኣንሕና መሊስና ኢና ምፃይ። ስምዕ እንዳሃረኪ፣ ስምዕ ጓረያ። ስምዒ። ሒዝዎ ዝኸደ ንብረት ለባላሽዎ፣ ዝተበላሸየ ንብረት እናምፅእ ግን መስዋእቲ ንኸፍላ ንሕና። ኣይኮነን። ሓዱሽ ሃምዛ ገይሩ ሃምዛ መጀመርያ ዝተኸልናያ ፋብሪካታት ክተኽላ ብፍንጩ፣ ብፍንጩ ማለት እዩ። እዚ ንኤርትራ ዝኸደ ነምልሶ ላ። ኣይኮነን፣ ንሱ ደኣ ፈሪሱ እንድዩ። ተበላሹ እኮ እኮ ኣሎ። እሱ ኣይኮነ ግን ብንዓለም ሕጊ ድዩ ብጉልበትና ድዩ እንተስ ብምንታይ እዩ ከምፅኦ? ባሕሪ ሸይጡ ድዩ ክህበና ኣይንፈልጢ፣ ህዝቢ ድዩ ከዋፀሉ ኣይንፈልጢ፣ እሱ ኣይንፈልጢ። ብዚኣ ብፍንጮ ገብሩ እዘን ዝወሰደን ኮት ተብል ከምፀን እዩ ማለት እዩ። ስምዕ እንዳ ጓርያ፣ ሻዕብያሲ፣ ስምዒ፣ ሻዕብያሲ ቅድሚ ሕጂ ኣብ እዋን ባድመ ጦርነት ዝፈፀሞ ገበን እንሀለ፣ ሽዑ ንትግራይ ዝኸፍላ ካሕሳ እንሀለ፣ ናይ ሕጂ እውን ከዓ ዝገደደ ሲሉ ምሸለኪ ኤርትራ ንባዕላ እታ ሃገር ከማንሲ ተሸይጣ ክትከፍሎ ዘይኽእል ዓብዪ ተኣሽሙ እንሀለ፣ ዓብዪ ዕዳ ወሪድዋ እንሀለ ነቲ ሃገር፣ ዋላ ነቲ ህዝቢ ዋላ ነቲ ሃገር። እታ ሃገር ተሸይጣ ክትከፍሎ ዘይትኽእል ዕዳ ኣትያ ኣላ። እዚ ኣብ ትግራይ ተገይሩ ዘሎ ገበን እታ ሃገር እውን ተሸይጣ ክትከፍሎ ኣይትኽእልን እያ። ንብረታት መግደፍዮ። እዚ ኩሉ ዝተቐተለ ትግራዋይ ብኤርትራውያን፣ በቶም ናይ ኤርትራ ሰራዊት እኮ ፅባሕ ንግሆ ድሕር ሰላም ክወልድ ተኮይኑ እኮ ኩሉ ትግራዋይ ማለተይሲ ብመጠኑ ክከሓስ ክኽእል ኣለዎ። ዝተቐተለ ብኤርትራ ሰራዊት ዝተቐተለ ትግራዋይ ክከሓስ ክኽእል ኣለዎ። እቲ ንብረቱ ዝተወሰደሉ እውን ብመንግስቲ ኤርትራ ክከሓስ ክኽእል ኣለዎ። እቲ ፋብሪካታት ይኹን ካልእ ማሊኣት ናይ ትግራይ ብኤርትራውያን ሰራዊት ዝተወሰደ እውን ካሕሳ ክኽፈለሉ ክኽእል ኣለዎ። እዚ ኩሉ ደምርዮ እስኪ ክንደይ ቢልዮን ዶላር እዩ ዝኸውን ዘሎ? ስለዚ ኤርትራ ኣይግድሽና፣ ንሕና ደሚርና ምርካብ እዩ። ክኸፍሎ ድዩ ኣይኸፍሎ ኢልና እዎ እሞ ይኸፍሎ ፈርዓን በፍንጮ ይኸፍሎ። ናይ ዓዲ ማትካ ኣቲኻ ኣፍሪስካ ስኢልካ ደቂስካ ይንበር እዩ። ሲጀመር ማለት እዩ። ኣነስ ሓደ ሓደ ሰባት እነው ኣሳሳት እዮም፣ ኣሳሳት እዮም ደገ። ሓደ ሓደ ሰባት እዚ ባይ ዘ ወይ ማለት እዩ። ኣነሲ ሓደ ነገር እኒኦ፣ መርገፂኻ ምንጋር ልሰብ ሓጢኣት የብሉ። ሰብ ኣድልዎ ይፍትኻ፣ ኣድልዎ ይፅላእኻ፣ መርገፂኻ ትነግሮ እነካ። ወዣቕ ሃምዚ እንታይ ይልበሃል? ኣብቲ መርገፂ ለለካ ሰብ ትኾነ የብልካ ዳም። ካብኡ ዝሓለፈ ግን ኣብ ባርንቱ ወሪርኹም ንኣኹም እሞ ልቕሕና። ባርንቱስ ወደይ ጨሌ ተተወረርኩምስ ባዕልኩም ብልበልኩም እንኳስ ብሽኩት ወዲ ብሽኩት ኢኹም ወሪርኹም ናበልኩም። እሞ ብሽኩት ዲኹም ወሪርኩም ናኹም ዝኹላ ማሽና ተወስድኹም ልቕሕኹም ተኾይኑ እኮ ብሽኩት ነይራ። ስለዚ ስኻትኩም ግን ሓደ ሲጀመር ልውረር ንብረት ኣይነበረኩም። ንስኻትኩም እቲ ሰዓት ኣብ ኤርትራ ሲ ልውረር ንብረት ኣይነበረ። እንታይ ኢኹም እንታይ ኣጥሪኹም እንታይ ትውረሩ እዩ እቲ ጉዳይ። ኣብ ትግራይ ግን ልወረርኩምዎ ርኡይ ወይ እንደገና ፍሉጥ ነገር ኢኹም ወረርኩም ማለት። ስለዚ እዚ ጉዳይ እዚ ባርንቱ ተወሪርና፣ ብሽኩት ተወሪርኩም ተኾንኩም ወይ ክርቢት ተወሪርኩም ተኾንኩም ብና ፋብሪካታት ትምዝንዎ ተኾንኩም ኮፍ ኢልኩም ትፍትሙ ትደልዩ ሰባት ኢኹም ማለት እዩ። በቃ ለይሰራሕኻስ በልካ ብናማትካ ሃፍቲ ምንባር ማለት እዚ ክኾን ኣይኽእል ሓባይ የለ ሃመል ይበሃል። ስለዚ ክኾን ኣይግባእ ኢለ እንደገና ክኾንም ኣይኽእል። ኣርባዕተ ነጥቢ። ናብ ቅርሺ ተወሲድካ ናብ 100 ቅርሺ እየ ዝወስድ ማለት እዚ ዘረፋ ይበሃል። ተወስድ ተኾንካ ልቓሕኻ ተኾይኑ ናብ 100 ቅርሺ ተወሲድካ ናብ 100 ቅርሺ ተወሲድ። ኣርባዕተ ዕፅፍ ተዓፃፀፍ፣ ኧረ ዕፅፍ ተዓፃፀፍ ምንም ነገር ለይነበረኩም ሕዚ እንደገና TDF ተኣቲ የብላይ ተኣቲ እኒህዋ ተኣቲ ፈረቓ እያ ብለኳ። ኣሎ። ሰላም ጓል ራያ፣ ይስማዕ ኣሎ ድያ? ስማዕ፣ ሰላም ሰላም። ስለዚ ሓደ ሓደ ሰባት ኣነ ኣይግድሸኒ ብዛዕባ እዚ ትብሉኒ ኣለኹም ላየ ውሓጥዎ ጥራሕ። TDF ኣስመራ ክኣቲ እኒሄዎ ዶ? ያ ክኣቲ እኒሄዎ። ልቑሑ ብሃመይ መንገዲ ክመልስ እኒሄዎ። ልህግደፍ ልበሃል ሽፍታ ስርዓት ክድምስሶ እኒሄዎ። ኣርባዕተ ነጥቢ። ኣነ መስዋእቲ ተሓተምቲ ኮይና ከይደ ክስዋእ ዋላ ትኾንኩ እምበር TDF ኣስመራ ክኣቲ እኒሄዎ። ኣርባዕተ ነጥቢ። እዚኣ ለይትወሓጠልኩም ኤርትራውያን ተሃሊኩም ማይ በፅብፅኩም ማለት እዩ። እዛ ክኣቲ እኒሄዎ ትብል ቃል ኣብዛ ማይ ገይርኩም ጓዕ ምባል ማለት እዩ። ምክንያቱ ልበይና እኳ ትሓንቀኩም እያ ኣብዛ ማይ ገብርኩም ማለት። ስለዚ ኣርባዕተ ነጥቢ። TDF ክኣቲ እኒሄዎ። ኣትዩኸ እንታይ ክገብር እኒሄዎ ሉ ይምልከቶ። ለኣነ ኣነ ይኮንኩ ዝግበሩ እዛ ይትግበር ክብሎም ዝኽእል ማለት እዩ። ስለዚ ተጋሩ ኩልኩም ደለይቲ ፍትሒ ኤርትራውያን ዘለኹም እንደገና ብኣቋምኩም ፅንዑ። ዥዋ ዥዌ ዝኾነ ሓሳባት ኣይተብሉ። ሓሳብኩም መርገፅኩም ኣብ ሓደ ግበርዎ። ኦኬ፣ ፅቡቅ። ስለገበርኩም ወለ ናይ ባዕልኩም ጉዳያ። ተገይርኩሞም ፅቡቅ፣ ተለገበርኩም ኩሉ ላነ ሓደ እዩ። ገበርኩም ኣይገበርኩም ላነ ሓደ እዩ። እተይብልኩም ፈቐድኩም ኣይፈቐድኩምስ በር ዓፃዮ ከፋቲ ክኾን ኣይክእልን ማለት እዩ። ስለዚ ኣብ ሚድያ ከምዛ ሕዝላ ኣነ ልናገር ኣለኹ፣ ኣብ ሚድያ መፅኹም ተዓገርግሩ ኢኹም። ኣርባዕተ ነጥቢ ትውዳእ ይዕደግ ማለት እዩ። ኣብዚ መፂ ሰብ ወይ ላይክ ላይክ ይበኩም ወይ ዲስላይክ ይበኩም ተወዳእ። TDF ግን ስርሑ ላሰርሐ እዩ ማለት እዩ። ስለዚ TDF ስርሑ ላሰርሐ እዩ። ካልኦትኩም ተዓጎምጉም ኣለኹም ሰባት እዚ ኸታ ባህሊ እንዳ ኣፋቶም ውሕውሕ ባህሊ ይበሃል ነይሩ ኣሸንዳ። ኣለበለዚያ ኣብ ሚድያ ኮንካ ክኣት የብሉ ክኣት የብሉ እንድሕር ትብል ኮንካ ሃያ ውረድ፣ ተዓጠቕ ኣውርዶ፣ ሰላም ግበር ምስ ጎረቤት፣ ህዝብና ኣይተጋፍዑና። ኣብ ኤርትራ ትበሃል ሃገር ኣሕና ኣይምልከተና። ተደለኹም ኣብ ርእስኩም ስቐልዎ። 20 ዓመት ኣሕና ሱቕ ኢልና ኢና፣ ኣይግድሸና፣ በቃ እንታይ ገድሽና፣ ኣሕና ብና ሱቕ ኢልና ኢና። ሕዚ ግን ሸጊሩ መፁ ስለዝኾነ እንታይ ክመፀኒ ኣብዚ ለ ንዚኣቶም ስዒረሲ ሕዚ ለ ንዚኣቶም ለ ክስዕሮም እየ ኢሉ ስለ ዝመፅእ ኣሎ። ኣንሕና ላይ ንሰዓር እዩ። በቃ ዓቕምና እስካዕ ለለና ነገር ፀንቂቕና ንቃለስ እዩ። ኣርባዕተ ነጥቢ። ወይ እስካ ጥፋና እዩ ወይ ሕና ናጥፋና። ኣርባዕተ ነጥቢ። ድርድር ዘይብሉ ነገር ማለት እዩ። ኣለበለዚያ ሞት ፈሪሐ ግን ሃገረይ ሓዲገ ክስደድ ወይም እንደገና መረበተይ ሓዲገ ክስደድ ግን ኣይኽእል። ኣርባዕተ ነጥቢ። ኣብቲ መሬተይ ኣብቲ መረበተይ መፂኡ እስካዕ ዝተቃለሰኒ መጨረሽኡ እንደገና ከርእዮ ትክክለኛ መንገዲ ከርእዮ እኒህኒ ማለት እዩ። ስለዚ ምእታዉ ለይቐሪ ነገር እዩ። ሰው ከም ሓሳብ እዩ እምበይ ምእታዉ ለይቐሪ ነገር እዩ። ዳርጋ ለለ ኣትዮም 10 ኪሎ ሜትር ደገነታት ባይዘዋ ኣብዚ ምንጋር ኣይደል። ሰላም። ሰላም ሰላም። ሰላም ሓቢብቲ። ከመይ ጓል ራያ፣ ድሓን ዶ? ሰላም እየ። ሰላም ድዩ? እግዚኣብሔር ይመስገን ደሕና እየ። ያው ሓሳብኩም ንስኽና ረቤል ለሰማዕኽዎ ነይረ እና ኣብዚ እንዲዮም ኤርትራ ከይዶም TDF ልቆሖም ተዘይመሊሶም ሕንኦም ተዘይፈድዮም ዝናቀደም ኣብ መለስ ግዜ ዝተገበረ ጌጋ ይምለሰሎ ማለት እዩ። እዞም ኤርትራ ከይዶም ክኸዱ የብሎም፣ ላዕላውነትና ክድፈር ምናምን። መን ኣፍቂዶም፣ ናመን ላዕላውነት ኣፍቂዶም እዮም ኣትዮም ላብ ትግራይ መጀመርያ? ማንም ኣፍቂዶም፣ ማንም ፈቒድሎም ይኾነ ላዕላውነት ደፊሮም እንዲዮም ኣትዮም። ስለዚ ናይ ግድን ላዕላውነት ኤርትራ ከዓ ተደፊሩ እቲ ናይ ህግደፍ ስርዓት ናይ ግድን እዩ። ኢሳያስ ሲ ብቀወትኡ ክሕነቕ ኣለዎ። ስለዚ እዚ ህዝብና ከዚ ቅድም ኢሎም ኣብ ጎኒ ተጋሩ ኣለና ምናምን ላበሉ ነይሮም ሓደ ሓደ ኤርትራውያን። ሕዚ ከዓ ኣይ ላዕላውነት ኤርትራ ክድፈር የብሉ ምናምን። ላዕላውነት ተደፊሩ ናይ መን ላዕላውነት ከይድፈር ፈሪሖም? ናይ ትግራይ ላዕላውነት ኸ? ስለዚ እዚ እንዶም እዚ ተዘይገይሮም TDF ካልኣይ ጌጋ ቀደም ብመለስ ዝተገበረ ጌጋ እንደገና ይድገም ኣሎ ማለት እዩ። ብቐሊሉ ኢሳያስ ክጠፍእ ና ህግደፍ ስርዓት ክውገድ ዝነበሮ ሰዓት ብናይ መለስ ስሕተት ተመሊስና፣ ሓቂ ተመሊስና። ስለዚ ተመሊስካ ላፍታ ስሕተት እሳ ክንኣቲ ኣለና ማለት እዩ። ስለዚ ናይ ግድን እዩ ና TDF ኣትዩ ኣብ ኤርትራ መሕንቆ ኢሳያስ ሲ ክሕነቕ ኣለዎ። ዝተኸፈለ መስዋእቲ ይከፈል። እዚኣ ፈተዩ እቶም ናትና ደገፍቲ ይኹኑ፣ እቶም ደለይቲ ፍትሒ ኢና እንብሉ ይኹኑ ኣይኹኑ። በነገራችን ላይ ኣብዚ ደለይቲ ፍትሒ ኢና ልብሉ ኣሕዋት ኢና ብዙሓት ዝሕግዙ እንትን ኣለዉ፣ ኤርትራውያን ኣለዉ። ኣብዚ ሓደ ሓደ ተጋሩ ደሞ ከም ዓብዪ ነገር ከም ዓብዪ እንትን ዝርእይዎ ኣለዉ። ኣነ ለኣየ ማንኛው ኤርትራዊ ንኢሳያስ ልዙ ፀቃጢኡ ረጋፂኡ መንግስቲ እዩ ዝቃወም ዘሎ እምበር ለኣየ ይኮነ እዩ ዝቃወም ዘሎ። እቲ ሓቁ እሱ እዩ። ስለዚ ኣብ ጎኒ ህዝቢ ትግራይ ተሰሊፉ፣ ኣብ ጎኒ ትግራይ ተሰሊፉ፣ ኣብ TDF ሰራዊት ተሰሊፉ ኢሳያስ ፅቡቅ ሕና ለሱ እዩ ድልየትና። ኣይ ኣይኮነ፣ ናይ ኤርትራ ታሪክ ናይ ኤርትራ ሉዓላውነት ክድፈር የብሉ። እዚ ፈተዩ ኣይፍተዩ TDF ስርሑ ምስርሑ ኣይቀሪ። ካብ ከምዚ ምንም ዓይነት ልእግዶ እንትንም ኣሎ ኢለ ኣነ ኣይሓስብ። ምክንያቱ ወዲ መን ተሓሪዱ ወዲ መን ክቐሪ? ኣሕዋትና ሓሪዶም፣ ኣሕዋትና ቀቲሎም፣ ኣሕዋትና ዓሚፆም እንዲዮም ኣስመራ ኣትዮም እኒአው። ስለዚ ኣስመራ ኣቲኻ ድማ ናይ ግድን እዮም ክሕነቑ እቶም ወታደራት እምበር። ኣነ ሓደ ናይ ትግራይ ናይ TDF ወታደር ከይዱ ኣብ ህዝቢ ኤርትራ ከብፅሕ እዩ ግፍዒ ኣይብሊ። ምክንያቱ ግፍዒ ተለብፅሕ ነይሩ ኣብቶም ተማሪኾም ዘለዉ ግፍዒ መብፅሐ ነይሩ። ግን ብስነ ስርዓት ማሪኹ፣ ብስነ ስርዓት ዝተማልኦ፣ ሕጊ ዝተማልኦ እናቐለበ እናኮከበ እዩ ዘእትዮም ዘሎ። ስለዚ ኣብ ህዝቢ ኤርትራ ከይዱ ግፍዒ ከብፅሕ እዩ፣ ኣብ ኣዶ ኤርትራ ከይዱ ግፍዒ ከብፅሕ እዩ ልብል ኣተሓሳሰብ የብለይ። ከምኡም ኣይገብሪ ከምኡም። ምክንያቱ ከምኡ ልብል ትግራዋይም የብልናይ። ከምኡ ልብል ሕጊ ለለዎ ወታደር እዩ ከዓ ዘለና፣ ናይ TDF ወታደር ማለት እዩ። እንተ ናይ ኢሳያስ ስርዓት፣ ናይ ኢሳያስ ሕጉ፣ ናይ ኢሳያስ ደገፍቱ ብምሊኣ እታ ኣብ ትግራይ ዝበፅሐት ግፍዒ ዘውፅሕዋ ግፍዒ ወታደር ኤርትራ ግን ሓንቲ ብሓንቲ ክነዋራርዶም ኣለና፣ ክነዋራርዶም እምበይ 10 ምሉእ ግዜ ካሕሳ ትኸፈሉ እቶም ደቃ ዝተቐንጠውዋ ወላዲተይ ክምልስዋ ኣይኽእሉን፣ ደቃ ክምልሱላ ኣይኽእሉን። ግን እዚ ስርዓት እዚ ነቒልካ ተዘይደብሪኻ ደሞ ትግራይ መፃኢ ሰላማ ፅባሕ ከዚ እንድሕር ለይኸድ ፅባሕ መፂኡ ሉዓላውነት ትግራይ ለይደፍረሉ ምኽንያት ሻዕብያስ እንታይ እዩ እኒአዎ? ምንም እንትን የብሉ፣ መረጋገፂ የብሉ። ስለዚ ፈተዩ ፀልዑ እቶም ወያነ ተበቲና ምስ ዝበሎም መንግስቲ ተበቲና ላበሉ ሳዕሳዕ ነበሩ። ከዚ ኮፍ ኢሎም ነፀሎም ደፊኦም ይብከዩ። ሸ ክብሎም ንኽእል ናይ ግድን እንታይ ስሙና ክንወስድ ኣለና፣ ልቓሕና ክንምልስ ኣለና። ናይ ሻዕብያ ወታደር ዝበሃል ከሉ ተነቒሉ ሕጉ ምስ ኣቦኡ ምስ ኢሳያስ ክሕነቕ ኣለዎ እየ ዝብል። እዋ ትክክል እዩ። እና ብጣዕሚ ኢና ነመስግን። ያው ኣብ ትገብርዮ ኣለኹም ኩሉ ነገር ደሞ ብጣዕሚ ፅቡቅ ነገር እዩ። ሓደ ሓደ እንታይ ስሙታት ክናገሮ ካብዚ ሓሊፈ ክናገሮ ልደሊ እንትን ነይሩ። ኣብ ኣሕዋትና ፈቆዶ እስር ቤት ዝእሰሩ ዘለዉ፣ ፈቆዶ ኣዲስ ኣበባ፣ ካብ ኣዲስ ኣበባ ወፃኢ ፈቆዶ እንታይ ስሙ ዝእሰሩ ኣሕዋትና እኒአው። እና እሳቶም ክንደይ ማለት በበየ መሰጁ ዝፀሓፈና በበየ መሰንጀሩ ዝመፁና ብዙሕ ስቃይ ብዙሕ ግፍዒ እኒኦ። ሕዚ እቲ ዋና እንታይ ስሙና ክንርስዖ የብልናይ። እቲ ዋና ዓቕልና እዚኦም ህግደፋውያን ኤርትራ ሉዓላውነት ተደፈረት ኣይተደፈረት በሉ ናያቶም ንTDF ንግደፈሎም። TDF የተሓሳስቦም። ኣሕና ደሞ ሶሻል ሚድያ ክንገብሮ ዘለና ደሞ ክንገብር እኒአና እምበይ ክንደይ ድራማታትም ክገብሩ እዮም ገና፣ ብዙሕ ድራማታትም ክግበር እዮም። ህዝብና ፈቆዶ ኣዲስ ኣበባ ፈቆዶ እንታይ ስሙ ላተኣሰረ ላብ ኤርትራ ምዃም ዝወስድዎም ኣሎ፣ ወጣታት ኣሎ፣ ብዙሕ ነገር ኣሎ። ስለዚ እዚ ዓለም ልክፈልጦ ዓለም ልከብሎ ንግበር። ናይዚኣቶም ሉዓላውነት ክድፈር ዶ ኣይድፈር ዶ እዚ ድራማኦም፣ ኣሕዋትና ተቃተሉ፣ ስደተኛታት እዚ ተቃተሉ፣ እዚ ስኢልካ ድራማ ድራማ እዩ። ክቕተሉ ተዝህልዩ ቀደም ተቐተሉ ነይሮም። ኣሕና ቀተልቲ ተዝኾን ነይሩ ናይ TDF ወታደር መጀመርያ ምቃተሎም ነይሩ። ወይ ከዓ እቶም ከዚ ተማሪኾም መዓት ብምርከኛ ኣጥላሊቃ ዘላ ኣብ ትግራይ ንሳቶም መቀተሎም ነይሩ። ከምኡ ዓይነት ኢነው ኩልኻትኩም እስቲ ሓደ ኤርትራዊ ይመስል ምን ኢሉ ኣሎ? ዓድል መዓ ዘይድኻ ትብለኻ ላብ መሰንጀር ደውልካ ነብርካ መስለኒ። ብዙ ኣይኮንካ ብዙ እያ ጠይቐኒ። መሓመድ ናቢ ድኻ ትብለኻ? ባይዘወ ማለት እዩ። ኣነ ክነግረኩም ሕዚ ኣብ ዝመፅኹም ና ባራንቲ ዶ ና ጀራንቲ ዶ ና ቀራንቲ ትብሉና ኣለኹም ማለት እዩ። ባለፈው ዝናብ ኣይኖርም ኣይታረስም ኢሎም ኣምሓሩ ብዝሓለፈ ክረምቲ ኣይሕረስና። ነገር ግን ንስኻትኩም ና ባረንቱ ቋፅርኩም ዲኹም፣ ና ሻረንቱ ቆፅርኩም ዲኹም፣ ገለ ቋፅርኩም ዲኹም ህግደፍ ኣብ ህዝቢ ትግራይ ብዙሕ ግፍዕታት ገብርኩም ኢኹም ማለት። ስለዚ ኦኬ ፅቡቅ እንድሕር ብልኩም ምስኹም ማለት እኮ እንታይ ማ ምፍኽኻር ኣድልየና? ተኣቲኹም ወይ ተኣቲ እኳ ኣድልየኩም በቃ ድላይኩም ግበሩ እስቲ በቃ ስኡልኩም ውፅና ብልኩም ተፀበዩ እምበይ ፈቃዶ ሓዳጉ ክትኮኑስ ኣይትኽእሉን ማለት እዩ። ስለዚ እቲ ንናገሮ ነገር ለስ ዝሓሰብና ማለት እዩ። ስለዚ ኩልና ኣይነብል ማለት እዩ። ናብ ባረንቱ ድኹም ቅምኹም ትዋፅኡ፣ ኣንሕና ልድና ና ሽራምቱ ድና ንዋፃእ ገለታት ተይኮነ እቲ ክግበር ዝግብኦ ነገር ግን እሱ እዩ ማለት እዩ። ስለዚ ኩልና ተኪ ገብረ ድኻ ትብለኻ ካትየካ እየ። ኦኬ ይድውለልካ ኣለኹ ተኪ ገብረ ትብለኻ ማለት መልስካዮ። ናይ ኢሳያስ ኣፈወርቂ እኒኣ ኣብዚ ሓደ ደቂ ኣትየልኹም ሓደ ናይ ኢሳያስ ደጋፊ እስቲ ንዓ ኣብ ፅርግያ ክተንገብግራ ምሻ ድሊ ዓረብ ትረ ክትብሊ ዓረብ ኣነ መን ኢለ ዓረብ ትረ ኣነ ትግረ ለትሕስብኒ ኣነ ዓረብ እያ ምን ኢለ ዓረብ ኢሳያስ ኣፈወርቂ ድውል ኣለኹ ባልዕለለይ ይድውለልካ ኣለኹ ማዕረ ስነ ሓሳብ ተልካ ማለት እዩ። ኣጋጣሚ ምናልባት ሰብ ኣይነዓቕ ኢለ ኣይድነቕ ኢለ ምናልባት ማለት እዩ። ካና ህግደፍ እኳ እታ ሓሳብ ነው ግን ምናልባት ዋኣቲ ተኬ ገብረ የትየካ ኣለኹ እኮ። ጓራያ። ሰላም ሰላም። ሰላም ዲኺ? ሰላም ድዩ? ኣምላኽ ይመስገን ሰላም እየ። ከመይ ንስኺ? ኣነ መጻኻ። እንኳዕ ደሓን ጸናሕኺ። ክሰምዖ ጸኒሐ፣ እታ ቅድመይ ዝነበረት ጓል ገለ ገለ ሓሳብ ነይርኒ ካብቲ ናታ ሓሳብ ፍልይ ዘበለ እሞ እንታይ ክብለኪ ደልየ መሲልኪ፣ ገበሩና ክብሉሲ ዓድና የጋብሩ ኢሎምኺ። ምናልባት ሰብ ብስምዒት ክዛረብ ይኽእል እዩ። ሓቀይ? እዚ ኣብ ሰምዕ ኣለኺ ምሽ? ያ ሰምዕ ኣለኹ። ኦኬ። በዚ ዝተገብረ ኣብ ትግራይ፣ ኦኬ፣ በቲ ዝተገብረ ኣብ ትግራይ ማንም ሰብ ኤርትራዊ ሕጉስ ኣይኮነን። ምናልባት ብገለ ፐርሰንት ሕጉስ ክህሉ ይኽእል ኣይኮነን። ሓደ ንጉስ ከዓ ወይ ከዓ ሓደ መንግስቲ ኩሉ ሰብ ዝፀልኦ ወይ ኩሉ ሰብ ዝድግፎ ማለት ኣይኮነን። ወላ እንኳን ነዚ ነቲ ጨቋኒ መንግስቲ ከማን ደገፍቲ ኣለዎ እዮም ኩሉ ግዜ። ወደ ናይ መንግስቱ እስካ ሕጂ ትግርኛ ዝዛረብ ይኹን ዋላ ኣምሓርኛ ዝዛረብ ይኹን ደገፍቱ ኣይሳንዎን እዮም። ሓቀይ? ሕጂ ንዕኦም በናቶም መንገዲ ከም ሰብ ዝሓስብ ነቲ ክንደይ ፐርሰንት እዩ ነቲ ተቃውሞ ዘለዎ ኢልካ ትሓስብ ኣለካ። ሕጂ እንታይ ክብለካ ዘለካ፣ ኣስመራ ኣቲኻ ነቲ መንግስቲ፣ ኣስመራ ኣትያ እንታይ ክትገብር ኣላ? ወይ ኣብ ኤርትራ ኣትያ ወይ ከዓ ወያነ ኣብኡ ኣትዮም ሲ ነቲ ህዝቢ ድዮም ከልቕዎ ሓሲቦም ወይስ ነቲ መንግስቲ እዮም ክግምጥልዎ ሓሲቦም? እዚ ሓደ ነገር እዚ እንድሕር ኮይኑ ከምቲ ናብ ትግራይ ከምኡ ተገይሩ እዩ እሞ ወይ ሃሊቑ እዩ እሞ ንሕና ካብ ኤርትራ ሕቶ ክሓተካ ሕቶ። እሺ። እስኻ ማለት መጀመርያ ናይኻ ሓሳብ ክሰምዖ እሞ ካብኡ ግን ሃም ሕቶ ክሓተካ ዶ ክእል እስኻሲ ማለት ኤርትራዊ ዲኻ? ኤርትራዊ ኢኻ መስለኒ ሓቀይ? እወ። እወ ኤርትራዊ ኢኻ ተረዲእ። ኦኬ እስኻስ ክኣትው የብሎም ዲኻ ትብልስ ክኣትው እኒሀዎም ኢኻ ትብል መጀመርያ ማለት እዩ? ኣይኮነን። እንታይ ዝብል ርድኢት መሲልኪ? ኣቲኻ ሰብ ምትህላቕ ተኾይንካ ዘምፅእ ለውጢ የለን፣ ኮፍ ኢልካ ዘምፅእ ለውጢ የለን። እንታይ ክብለኪ ስለ ዝደለኹ ንዕኦም መምሰሊ ኦረዲ እቲ ህዝቢ 90 ካብ ሚእቲ እዚ እቲ ህዝቢ እዚ ነቲ መንግስቲ ዘይደልዮ ነገር እዩ። ኦኬ? ግን እቲ ዝገበሮ ተግባር እዚ ኣይደልዮን እዩ 90 ካብ ሚእቲ። ግን ሕጂ እውን ዋላ መንግስቲ ትግራይ ኣብ ኤርትራ ኣትዩስ ንህዝቢ ድዩ ክህልቕ ዋላስ ንመንግስቲ የግምጥል ኣይተረዳንን። ንህዝቢ ተህልቕ ኮይኑ ምስ ህዝቢ እንታይ ዘራኽብ ኣለዎ መንግስቲ ትግራይ? እኮ እሞ ህዝቢ ድዩ ወዲዎ? ሓንቲ እውን እንታይ ትብል ነይራ ንሳ እንድሕር ደኣ ተረዲእኪ በታ ድሕር ደኣ ገሚትኪያ እኮ እንታይ ትብል ነይራ? በቃ ኣብ ትግራይ ዝተገብረ ነገር ኩሉ ኣብ ኤርትራ ክግበር ኖ ኖ ኖ፣ እዚ ኣነ ሕጂ ትግራወይቲ እንድየ፣ ግን ዋላ ትግራወይቲ ኮይነ ኣብ ህዝቢ ኤርትራ TDF እንድሕር ደኣ በደል ኣብፂሖም ኣነ ናካቲ ወፂአ ለይቃወመሎም መንገዲ ኣይክህልየኒ። ምክንያቱ ሰብኣውነት እዩ መጀመርያ ዝቕድም፣ ህዝቢ እዩ። ህዝቢ ኤርትራ ኩልና ንፈልጦ ካብ ባዕልና ንላዕሊ ንቕንዘየሉ ህዝቢ እዩ። ተረዲእካ? ከም ትግራወይቲ መጠን ኣነ ልሓስቦ ማለት እዩ። ህግደፍ ልበሃል ሽፍታ ስርዓት ግን ል20 ዓመት ልባዕሉስ ኣይግድሸና እዩ ተቢሉ ንህዝቢ ኤርትራ በሊዑ ወዲኡ ሸጊሩ ላባና ስለ ልመፀ ህዝም ኣብ ትግራይ ዝተገበረ ግፍዕታት ውሕድ ኣይኮነ። ካብ ሓደ ገዛ ሓሙሽተ ቆልዑ ሽዱሽተ ቆልዑ ሞይቶምወን ሰብኣየን ብዙሕ ነገር ተገይረን እየን ተደፊረን እየን። ተረዲእካ? እዚ ስርዓት እዚ እንድሕር ኣንሕና እኮ ክልተ ኣማራፂ ኮይና ንብለና ኤርትራውያን ተቃወምቲ ለለዉ ኣብ ደገ ለለዉ ተቃሊሶም ነዚ ስርዓት ከውድቕዎ ተኽኢሎም እዚ ኦኬ ፅቡቕ ኣንሕና መስዋእቲ ምኽፋል እንደወ የድልየና እኮ ተረዲእካ? ነገር ግን ንሕና ግን ሕዚ ግን ኣብዚ ኤርትራውያን ክሕግዙና ንብሎ ወይም ባዕሎም ኣትዮም ምውዳቕ እያ ወይም እንድሕር ኣትዩ መስዋእቲ ንኸፍል ኢሉ እንደገና ሱቕ ምባል እያ። ኣብታ ኤርትራ ኣትዮም ግን ንህዝቢ ለባሳብሱ ለግፍዑ ከምዚ ኣብ ኤርትራ ናይ ኤርትራ መንግስቲ ኣብ ትግራይ መፁ ዝገብሮ ነገር ተኮይኑ ግን ካብ ማንም ክኹነን እዩ ማለት እዩ። ተረዲእካ? ዋላ ትክክለኛ ቃልሲ ይኹን ነገር ግን ኣነ ክድግፎ ይኽእል እዩ። ምክንያቱ ሲቪላውያን ሲቪላውያን እዮም። እቶም ዝተዓጠቑ ሓይሊ እዮም ሕማቕ ነገር ገይሮም ልቕሖም ክምለሶም ተተኽኢሉ ተተኽኢሉ እንደው ተለይቅቶም ላብ ሕጊ ተልቐርቡ ይብል ሃምናየ ማለት እዩ። ምክንያቱ ላብ ሕጊ ምቕራብ ትልሐሸ ወይ ትልገደደ ንምንታይ ብህይወት ከለዉ እቲ ኩሉ ነገር ልክርእይዎ ማለት እዩ። ምማት እኮ ዕረፍቲ እዩ፣ ምንም ኣይክህሊ። ኣነ ካብ ሞት መፍትሒ እኒአዎ ኢለ ይኣምን። ካብዚ ልሞት ንላዕሊ እቲ ዝተተሓዘ እዩ ልቕፃዕ ተረዲእካ? ወይም እንደገና ናይ ሕልና ፀፀት ለንብሮም ማለት እዩ። ኣነ ተልኽእሉ ተልኽእሉ እዞም ሰባት እዚኦም ተትሒዞም ናብ ሕጊ ተልቐርቡ ተለይ ኮይኑ ግን ክቐርቡ ተለይኽኢሎም ግን ናይ ግድን እዮም ክፈርሱ ወይ ክድምሰሱ እንደገና ናይ ግድን እዩ። ኣብ ህዝቢ ለለዎ ረኣያ ግን ካባና ንላዕሊ ካብ ኤርትራውያን ንላዕሊ TDF ንህዝቢ ኤርትራ ሓልዮት ስለ ዝነበሮ እዩ። ወይም እንደገና ምቑርቋር ዋላ ኣብቲ መግለፅታት ብዙሕ ሰባት ላተቃወሙ ንምንታይ እዮም ኤርትራውያን እዮም ዝብሉ ኤርትራውያን ኣሕዋትና ንምንታይ ይብሉ ላተባሃሉ ላተቃወሙ እቲ ናይ ህዝቢ ናቲ ክልተ ህዝቢ ሕውነት ስለ ዝፈልጡ እዮም። ተረዲእካ? ወይ ለለዎ ነገር ችግሩ ኣብ መን ምዃኑ ተረዲእዎም እዩ። TDF ማለት እዩ። ችግሩ ኣብ መንግስቲ እምበር ኣብ ህዝቢ ምንም ዝፈልጦ ተኣምር የብሉ። ፖለቲካ ይፈልጥ፣ ኢንተርኔት ይፈልጥ፣ ምስ ዓለም እንታይ ይግበሮ ዝፈልጦ ተኣምር የለ። ኤርትራዊ ደገ ወፂኡ ፖለቲካ ዝፈልጥ ወይ እንደገና ኣብ ዓለም እንታይ ይግበሮ ዝፈልጥ ማለት እዩ። ስለዚ እቲ ግድን ዝግበርሎ ኣንሕና ከም ሓሳብ ስጀመር ኣንሕና ይትረፍ ይኽድ ኢልና ይኮና ይነግብሮ ከም ሓሳብ ኢና ንነጋገር ኣለና እምበይ እቲ ዝግበር ነገር እቲ ንሳቶም ከዋፅኦም ንኽእል ኩሉ ኣገበሩ እዮም። ግን ኣብ ህዝቢ ኤርትራ 10 ግዜ ሕማቕ ይኹን ፅቡቕ ንህዝቢ ኤርትራ ልትንክፍ ነገር ልቱ ሲቪላውያን ሕማቕ ነገር ክግበር ኣነ ይፈቕድ ከም ሓንቲ ትግረወይቲ። ነገር ግን ልቲ መንግስቲ ግን ሱቕ ኢሎም እንድሕር ሓዲግናዮም ሕዚ 20 ዓመት ለ ሓዲግናዮ ኢና። መንግስቲ ትግራይ ይኹን መንግስቲ ኢትዮጵያ ብዛዕባ ናይ ኤርትራ ሕማቕ ፅቡቕ ተናጊርና ኣይፈልጥ። ድኽነት እዩ ፀላኢኹም ኤርትራውያን ኣሕዋትኩም ኢላ ተባና። ሕዚ ግን ድሕሪ 20 ዓመት ለፍረናዮ ንሕና ላፍረና እሳቶም ለየፍረዩ ፀኒሖም። እዚ ነገር እዚ ሃም ልመፅእ ስለ ዝፈለጠ መንግስቲ ኤርትራ ወላ ሓንቲ ከፍረ ይከኣል ኣብ ኤርትራ ልከይከስር ማለት እዩ። ኣንሕና ግን እዚ ነገር እዚ ስለ ለይተፈለጠ እዩ ማሽን ፋብሪካ ይቐሪ፣ ትምህርቲ ይቐሪ፣ ዩኒቨርሲቲ ይቐሪ ላሃነፁና ልመፁ ኣብ 8 ወርሒ ኣፍሪስዎ እኒሆም ማለት እዩ። ስለዚ እዚ ሲ ግድን እዩ። ኣነ ብናይ ኣረኣእያ ብናይካ ኣረኣእያ እንደገና ከም ሓሳብ ክቕበለካ ክእል እየ። ኖ እዚ ጉድኣት እኒህዎ እዚ ሳዕቤን እኒህዎ ትብል ትኽእል ኢኻ ማለት እዩ። ሰሚዕኻኒ? እወ፣ ገለ ሓንሳ ሓንሳ እኳ እቲ ኔትወርክ መስለኒ ቁርፅ ቁርፅ ይብል ነይሩ እንድዩ። ብሓፈሻ እንታይ ክብል ደልየ መሲልኪ? ኣነ ፈሪሐ ማለት ኣይኮንኩን፣ ግን ስለ ሓቂ ግን ክንዛረብ ተኾይና ግን መንግስቲ TDF ኣስመራ ከይዱ መንግስቲ ክግምጥል እዚ ክልቴኻ ምጥፋእ እዩ። ከምዚ ፍሉጥ ነገር እዩ። ግን ዶብካ ሕልው ተኾይኑ ግን ዶብ ዝሕሉ ሰብ ወይ ከዓ ዶብ ሰጊሩ ዶብ እንዳማቱ ዝዕምፅ ሰብ ተኾይኑ ዕድል እውን ክትህቦ የብልካ ዝብል ርድኢት ኣለኒ። ሓቀይ? እንተዘይኮንካ ግን ዶብካ ሰጊርካ ዶብ እንዳማትካ ክትግምጥል ግን መልሱ ከቢድ ክኸውን ይኽእል ኢለ ይግምት። ኣብ ክልቲኡ ህዝቢ ክኸውን ይኽእል እዩ። ሰም እኮ ትፈልጢ ካብ መንበር እዮም ኮፍ ዝብሉ እምበር ማንም ሰብ ኣይነካን። ወዲ ሓረስታይ ዝጠፍእ እምበር ኣይኮነን እንዴ? እቲ ምስኪን ህዝቢ ይጠፍእ። እንድሕር ዳ ዶብካ ከድካ ካልእ ዝብል ኣተሓሳስባ ኣላ ኮይኑ ግን ዝያዳ እንታይ ዝብል እቲ ዶብ ሰጊሩ ዝኸይድ ክህሰ ይኽእል እዩ። እቲ እውን ክህሰ ይኽእል እዩ፣ ግን ኣምሳያ እሱ ናይ መዓልቲ ጉዳይ እዩ፣ ናይ መዓልቲ ጉዳይ እዩ፣ ናይ ግዜ ጉዳይ እዩ ክትገድፎ። ካብ ከምዚ ነገር ግን ሕጂ እንድሕር ዳ ንኣብነት እስኪ ንበሎ ትማሊ ሕጂ ኣብ ካምፒ ብዙሕ ሰብ ጠፊኡ ይበሃል። ሓቀይ ምሽ? ወረ እንድሕር ኣለኪ ኮይኑ ፅቡቅ። ሕጂ እዞም ሰባት እዚኦም ዕቑባ ዋላ ሓደ ግደፍ እቲ ወረ ዝበሃል ዘሎ ብብዝሒ እንድሕር ሓቂ ኮይኑ እዚ ናይ ብሓቂ ካብ ገበን ገበን እዩ። ዋላ እንኳን ካብኦም ሓደ ብጭልፋ እንተኾነ ሓደ ሰብ ከማን ከምኡ ክጠፍእ ኣይግብኦን እዩ። ስለምንታይ መሲልኪ? ስደተኛን ምሩኽን ኣይቅተልን። ብዓለም ደረጃ ኩሉ ነገር ኣቶ ንመዓዛ ካብ ምግባር ኢድ ዘይብሉ ከም ኢድን እግሩን ዝተኣሰረ ብዘይ ገመድ ዝተኣሰረ ንህዝቢ ካብ ምጥቃዕ ወይ ህፃናት ምጥቃዕ ዘዲ ኣለኺ። እዚ ምሉእ ግቡእ እዩ። እንድሕር ዳ ኮንኩም ንሕና ኤርትራውያን ኣሕዋትና እዮም፣ ንሕና እውን ኣሕዋቶም ኢና እንድሕር ዳ ዝብል እምነት ኣሎ ኮይኑ ልክዕ ኢኻ የሕዋት ኢና ምንም እኳ ዝፈልየና እንተዘይብልና ግን እንድሕር ዳ ስቲል ብከምኡ ሰብ እምነት ኣለዎ ኮይኑ ዝያዳ ኣብ ኣምሳያ ከማን እዮም እቶም ኣብ ስደት ዘለዉ ክሕብሐቡ ዝግብኦም። እዞም ሰባት እዚኦም እኮ ዓቕሉ ፀቢብዎ ህዝቢ ወፂኡ ዘሎ እቶም ህፃናት፣ እቶም ኣዴታት፣ እቶም ኣረገውቲ ካብ ዓዶም ዓቕሎም ፀቢቦም መንበሪ ምሳኑ እዮም ይዕቆቡና ኢሎም ኢዶም ሂቦም ኮፍ ኢሎም። ስለምንታይ ክቕተሉ ኢልካ? ሓደ ነገር ብዛዕባ ስደተኛታት መረጃና መስረጃ ዝበሃል ነገር እኒኦ። መረጃ ማለት ሰሚዐ ኢልካ ተውግዖ እዩ። መስረጃ ማለት ግን ጭብጢ ምሓዝ ማለት እዩ። ኣብ ሶሻል ሚድያ ዝተወግዐ ብዛዕባና ስደተኛታት መረጃ ተነጊሩ እዩ። ኣጀንዳ ናይ ህግደፍ ድዩ ናብ ካልእ ኣጀንዳ ድዩ እሱ ንባዕሎም ምልከቶም መረጃ ተናጊሩ እዮም። መስረጃ ግን የብሎም እዞም ሰባት እዚኦም። ሓደ ግዜ ብምልሻ ትግራይ ይብሉ፣ ሓደ ግዜ ብምክልኻል ሓይሊ ትግራይ ይብሉ፣ ሓደ ግዜ ብነበርቲ ይብሉ። ኣነ እኳ ካብ ኤርትራውያን ንባዕሎም ማለት እዩ ኣርባዕተ ዓይነት ኢንፎርሜሽን እየ ሰሚዐ። እዚ ጉዳይ እዚ ከፃርስ ሞኪረ ነይረ እየ ማለት እዩ። ስለዚ ሓደ መረጃ ሒዝካ ኣይኮንካ ሓደ ነገር ትሟገት ማለት እዩ። ካልኣይ ነገር እንደገና ጭብጢ ዝበሃል ነገር ክመፅእ እኒአዎ ግድን እዩ። ካልኣይ ነገር እንደገና እዛ ትግራይ ትበሃል ሃገር ሲ እዞም ስደተኛ እዚኦም ግፍዒ እኳ ተበፅሖም ኣብ ሰላም ለላ ሃገር ደያ ኣይኮንቲ ኢለ እንደገና እኮ ዓለም ለኮ ስቕ ኢላ ኣይኮንቲ ትፈርድ ወይ እንደገና ስቕ ኢላ ኣይኮንቲ ገበነኛ ትብል ወይ ስቕ ኢልካ ኣይኮንካ ገበነኛ። ኣነ ኣብ ገዛይ ሰላም ለይብለ ወደይ ላተሓረደኒ ሲ ብዛዕባ ናይ ካልእ ዜጋ ድሕንነት ዝሕልየሉ ነገር ኣይክህልየኒ። ወደይ መጀመርያ ዝቐርበኒ ተረዲእካ? እዛ ሃገር እኮ ትግራይ እኮ ሰላም ስለ ዝሰፈነት እያ፣ ሰላም ስለ ዝነበራ እያ ናብ ካሊእ ሃገር ናይ ኤርትራ ድዩ ናብ ካሊእ ዜጋ ድዩ ትዕቁብ ዝነበራ እኮ ሰላም ስለ ዝነበራ እዩ። ንባዕላ ሰላም ለይብላ ሃገር ግን ብዛዕባ ናይ ካሊእ ዜጋ ሰላምነት ድህንነት ትሕለ እያ ኢልካ እንድሕር ትግምት ኮይንካ እዚ ጌጋ እዩ። ምክንያቱ ኣነ ገዛይ ሰብ ልመፀኒ ሰላም ተሃልዩኒ እዩ። ስለዚ ተረዲእካ? ሰላም ለይብላ ኣብ ገዛይ መፅኡ ኣብ ገዛይ ዕግርግር ዝሃለየ ሰብ ሞይቱ ግን ኣይ ኣብ ዓዲ ጓራያ ከይዱ ሰብ ሞይቱ ኢለ ልውቀሰሉ ወይ ልውንጀሉ ነገር ኣይክህልየኒ። ኣርባዕተ ነጥቢ። ሰላም የብለይ ኣነ። መጀመርያ ቅድሚያ እኮ ንባዕለይ ሰላም ክህልየኒ እኒኦ። ክኽሰስ ድየ ክውቀስ ድየ እቲ ትክክለኛ መንገዲ ኣነ ከግንዮ እኒአኒ። ኣለበለዚያ ከራስ በላይ ንፋስ እዩ። ተረዲእካ? ሓደ እዚ እዩ። ካልኣይ ነገር ደቡኻ ሰጊርካስ ተኸይድካስ ካሊእ ነው። ደቡ ሰጊሩ መፂኡ ህዝቢ ሞይቱ እዩ። ተረዲእካ ድዩ? ክመፅእ እዩ ትብሎ ኣለካ ንፈራሕካዮ ነገራት ቃላት ትገልፀሉ ይደለካ ዋላ ኣነ ክገልፀልካ ሲ ዶብ ሰጊሩ እንድሕር መፂኡ ህዝብስ ክሞት እዩ ኢኻ ትብል ዘለኻ። ጦርነት እዩ ግድን እዩ። እዚ ኮነ ኢልካ ኣብ ህዝብታት ግፍዒ ክበፅሕ የብሉ እዩ ደኣ የልብሉኽ እምበይ። ንኣብነት ሚሳኤል እንድሕር ሰዲዶም ንኣስመራ ሲ ኣስመራ ነዛ ቤተ መንግስቲ ተቢላ ይኹን ኣብኡ ዘሎ ሰብ ክሞት ይኽእል እዩ። ተረዲእካ? ግድን እዩ። ሓደ ነገር ተፅርስ ሓደ ነገር ተጥፍእ ኢኻ። እዚ ሱም ዝርዝር ኢኹም ከይፈሊኻ እከለ እከለ ውፃእ ትብሎ ማለት ኩናት እዩ። ነገር ግን እዚ ንስኻትኩም እንድሕር ትፈቕዱ ለይከኣልኩም ደለይቲ ፍትሒ ኢና ትብለኹም ኣብ ደገ ዘለኹም ሰባት ተኹንኩም ባዕልኹም ከይድኹም እዚ ስርዓት እዚ ክወርድ ወይ እንደገና መጀመርያ ኣብ ጎኒ ኢሳያስ ኮይኖም ህዝቢ ትግራይ ትጭፍጨፍ ተሎ እኮ ትክክለኛ እዩ ዋግኦም እዮም ተጋሩ ሰይ እንኳዕ ሰይ ላበሉ ነይሮም እዮም። ንሳቶም ውሕዳት እዮም ፀገም ኣይክሉ እዮም። ዝበዝሕ ህዝቢ ግን ተቃዊምዎ ነይሩ እዩ። እዚ ሰኬ ፅቡቅ እዩ። ነገር ግን እስኻትኩም ሲ እንድሕር ደለይቲ ፍትሒ ኮይንኩም ወይም እንደገና ምስ ጎረቤት ትበኣሱ እንድሕር ለይደለኹም እንደገና ወይ ምስ ሓው ህዝቢ ትግራይ ኢና ትብሉ ኮይንኩም በተለይ ደገፍቲ ቃልሲ ህዝቢ ትግራይ ዝነበርኩም እንድዒ ሓደ ካብኣቶም ተኮይንካ ምናልባት ኢዳም ኣይፈለጥኩን ተኮይንኩም ሲ ተኮይንኩም ንስኻትኩም ሲ ባዕልኩም ኣቲኹም ናብራኹም ሓዲግኩም ተውርድዎ ወይ ትቃለስዎ ለይትኽእሉ ከምዚ ለኣኻትኩም ንስኻትኩም ኣውሮፓ ተሳፊርኩም ኢኹም። ዋይ ህዝቢ ትግራይ ከላበይ ይኽእል ኣውሮፓ ክኸድ እኒሄዎ ግድን ካብ ህግደፍ ከምልጥ ላ ለለዎ ዓቕሚ ወዲኡ ፀንቂቑ ክቃለስና ኣብ ላዕቲ ኣትዩ ክቐትሎ ወይ እሱ ክቐትሎ እኒሄዎ ንህዝቢ ትግራይ ወይ ከፅንቶ እኒሄዎ ወይ ኣብ መንሕና ለ ህግደፍ ዝበሃል ስርዓት ክፀንት እኒሄዎ። ኣርባዕተ ነጥቢ እዚኣ ግድን እያ። ወይ ክልቴና ንነብር ኣይከኣልና ምክንያቱ ንነብር ኢልና ል20 ዓመት ሱቕ ተቢሉ እዩ እዚ ስርዓት እዚ። ሕዚ ግን ሰጊሩ መፂኡ ዶብ ሰጊሩ መፂኡ ኢልሃለይ ሕዚ ብዛዕባ ዶብ ናይ ኤርትራ ትሓስብ ተኮይንካ እዚ ጌጋ እዩ ንዓየ ማለት እዩ። መጀመርያ ወደይ እንድሕር ወቂዑ ወላ ሓደ ቆልዓሰይ ገዛይ በሪ ዋላ ተሃንዲዱ መፂኡ ክወቕዓ ሃምልኾም ዝጎረበት ትኽክል እዩ። ዋ ተኾንካ ገዛ ኣትኻ ይውቃዕ ድዩ ኢለዮ እኮስ ገዛ ኣትዩ እኮ ይወቂዕኒ ተይልኒ መልሲ የብልናይ። ኦኬ መንግስቲ ኤርትራ እንደገና ዶብ ላዕላውነት ጥሒሱ እሞ ኣብ ለይምልከቶ ምስኡ በኣሰ ይብልና ገለ ይብልና ኩናት ይነበረና ምስ ኣብይ ኣሕመድ ተሻሪኹ ዝገበሮ ግፍዕታት ቂም በቀል ሕደሮሲ ከመይ ጌርካ ኢኻ ሕዚ እዚ ትብል እዩ። ሃም ሓሳብ ተልኳን ግን ኣብ ህዝቢ ጉድኣት ክበፅሕ የብሉ እቲ ልደልይዎ ሓይሊ ከብፅሕሉ ተደልዮም የብፅሕሉ ልብል ሓሳባት ተልህልየኩም ዝሰኬ ፅቡቅ ነይሩ። ነገር ግን ላዕላው ሓደ ሰብ ዶብ ዘሊሉ ትመፅእ ተሎስ ፅቡቅ መልሲ ኣይክህሊ መልሲ ወይ ክሞት እዩ ወይ ክቐትል እዩ። ክክልቴን ሓደ እየን ጥርጥር የብሉ ማለት እዩ። እቲ መልሲ ግን ኣንሕና ዝግጁ ኢና፣ ተሞይትና ለ ዝግጁ ኢና፣ ተቐቲልና የሎ ዝግጁ ኢና። ንኩሉ ተዘጋጂኻ ኢኻ ጦርነት ተካይድ ማለት እዩ። ስለዚ ከም ሓሳብ ክኾን ዝግብኦ ግን ኣነ ከም ሓንቲ ትግራወይቲ ንህዝቢ ምስኪን እዩ፣ ምንም ዓይነት ሕማቕ ግፍዒ ክበፅሖ ኣይደሊ። ነገር ግን ንመንግስቲ ኤርትራ ህግደፍ ዝበሃል ስርዓት ግን ልክዕ ሕዝለ እንድሕር ሓዲጎሞ ሕዝለ ተሓዲጎሞ ልክዕ ከምዚ ኩርምቲ ሓሚማትካ ነይራሲ ሓሸዋ ጌርካ መሊእኻያ ፀኒሓ ተጎርቢራ ልትሕመካ ኣላ እያ ሃማ እያ። ስለዚ ኣንሕና ከይነልምዕ ህዝብና ካብ ጥሜት ከይወፅእ ትምህርቲ ከይመሃር ደቅና ከይማሩስ ሓለዋ ኣብ ደንበር እንታይ ስሙ ፍሒርና ንተሓላለየሉ ነገር የብልና። ተረዲእካ? ንሕና ንመሃር ኢና ንደሊ፣ ህዝብና ነምህር ኢና ንደሊ፣ ህዝብና ንልወጥ ኢና ንደሊ፣ እቶም ፈሪሶምና እኒአው ንዕሪ ኢና ንደሊ፣ እቲ ቆሲሉ ዘሎ ህዝብና እተን ማህፀነን ብሚስማር የለ ብገለ የለ ሕጂ ዝኾነ ክምለሳ ኢና ንደሊ። ስለዚ እዚ ድሌታት እዚ ሃምናይ ሓሳብ ግን ትክክል ኢለ እወ፣ እዚ ድሌታት እዚ ናይ ትግራይ ክትቆፅሪ ፅንሓ ሕጂ ትምህርቲ ተማሃራይ ናብ ድምፅኻ ትምህርቲ የለኸ ማዕረ ሕጂ ኸ ድምፅኻ የለኸ። ወላ ሕጂ ይስማዕ እንደሎ? ኖ። ስለዚ እንታይ እየ ክብል ደልየ? ስለዚ ኩልኻትኩም ተኸታተልቲ መደብ ፌስቡክ ዝነበርኩም ማለት እዩ፣ ሓሳበይ ተናጊረ እኒአኹ ኣነ። ክኾን እኒኦ ሓደ ሓደ ሰባት ማእቲኹም ሓሳብኩም ትህቡ። ዲጂታል ወያነ ትግራይ ከፍ እስቲ በሊ። ኣረ ኮፍ ኢለ እኒአኹ ሓሳብ የብሉን። ኦኬ፣ ዝሮ ዝሮ ግን ኣይትሰድዱ ኣለኹም ማለት እዩ፣ ኣይትሰድዱ ኣለኹም። ኣይመፀኒ ኣሎ ይረእይዎ ማለት እዩ። ኣብዚ ሓደ ናይ ኢሳያስ ኣፈወርቂ እኒኦ እስቲ ከእትዮ። ይኸው ድብለልካ ኣለኹ ኢሳያስ ኣፈወርቂ ሓሳብ ተልይካ ምናልባት ማለት እዩ። ዲጂታል ወያነ ሪኮሽን ለኣኸለይ ቁፅሪ ይኹን ክትስሕብ። ኢሳያስ ኣፈወርቂ ልእኸልካ ይድውለልካ ኣለኹ ግን ኣይተልዕሎ ኣለኻ እንታይ እዩ? ፈሪሕኻኒ ድኻ ንዓይ ጾኻ ችግር የብሉ ሓሳብካ ምሃብ እዩ ዝኾነ ማለት እዩ። ኣማን ዓሊ እስቲ መን እዩ እዚ ኣማን ዓሊ ኸ? ደውልለይ። ኦኬ ሪኮሽን ለኣኹ ያ ሪኮሽን ለኣኹ። ጓል ሸውዓተ ደቓሎ ፀገም የብሉ። ዝሮ ዝሮ ብቴለ ትደቂለ ድየ ብለ ድየ ትግራዊት ምዃን ኢለ ድሊ እኛ ፀገም የብሉ። ኣይትጨነቁ ብዛዕባ ትውልዲ ብዛዕባ ምድቓል ገለታት ኖርማል እዩ። ማርያምን ኣነ ብጣዕሚ ኢኹም ተስሕቑኒ ሓደ ሓደ ሰባት። ደውልለይ ሪኮሽን ለኣኸለይ ዲጂታል ወያነ ማዕረይ የእቲ ኣለኹ እዚ ደውል እባ ይድውል ኣለኹ እኮ ማንም ሰብ ክቕበለኒ ኣይከኣለ ይሆ ይድውል ኣለኹ ደውሊ። ስለዚ ዝኾነ ኣብ ድቃስ ሰዓት ኢና ዘለና እሞ ሓሳብና ክንህብ። እሺ መን ክብል ካበይ ኢኻ? መጀመርያ ገጽካ ስለለይ ትረአ ኣለኻ። ኣኮሎ ጉዛይ፣ ኣኮሎ ጉዛይ። ጸገም የብለይ። ኣይ ስምካ ገለ እዩ ዳማ ኣኮሎ ጉዛይ ይኹን ገለ ይኹን ጸገም የብለይ። ጸገማ ይኺድ ምሳኺ። እ? ጸገማ ይኺድ ምሳኺ፣ ጸገማ ይኺድ። ሽግር ትግራይ የብቅዕ። ኣይትስማዕ ኣለኻ ድምፅኻ። ሽግር ትግራይ የብቅዕ፣ ሽግር ትግራይ የብቅዕ። ጸገማ ይኺድ ምሳኺ። ኣነ ይሰምዓካ ኣለኹ ማዕረይ፣ ትሰምዕዎ ኣለኹም ጋይስ? ሰሙን ኣለኹ ዶ ሕጂ ኸ? ዋ፣ እንታይ እዩ ሰዓል ሒዙኩም? ዝንዓንቲ እውን ሰዓል ሒዝዎ ነይሩ። ብሓደ ዲኹም ነይሩ? ዋይ፣ ሰዓል ዘሕምም እዋን እንድዩ እዚ። ሕማቕ ግዜ በፂሕና። ዋ፣ ኣታ መዓረይ፣ ኣነ ድምፅኻ ይሰምዐካ ኣለኹ። ሕጂ ኸ? እስቲ ተናገር። ሓሳብኩ እኳ ፅቡቕ እንድዩ ዘሎ። ኦኬ፣ ተናገር እስቲ ሓሳብካ ተናገር እሞ ካልኦት ሰባት ንምንካት። ሕራይ። ፀላኢ ህዝቢ ትግራይን ፀላኢ ህዝቢ ኤርትራን ሲ ክጠፍእ ኣለዎ። ሕጂ ሓይሊ እንተተረኺቡስ እቲ ህግደፍ ዝበሃል ናይ ኩልና ፀላኢ እዩ። ናይ ህዝቢ ትግራይ ፀላኢ እዩ፣ ናይ ህዝቢ ኤርትራ ፀላኢ እዩ። ህዝቢ ኤርትራ ፀላኢ ህዝቢ ትግራይ ኮይኑ ይፈልጥን እዩ። ህዝቢ ትግራይ ከዓ ፀላኢ ህዝቢ ኤርትራ ኮይኑ ይፈልጥን እዩ። እዚኣ ክብለኪ ደለ፣ ምናልባት እቲ ናይ ሓሳብ እንታይ እዩ፣ እቲ ናይ ምዝወድስ እንታይ ኣይንሰማማዕን ኢና ብሓሳቡ። ዳርጋ ስቕ ኢሉ እቲ ዝህቦ ዝነበረ ሓሳብስ ደይከውን እዩ፣ ደየለ እዩ። እንታይ እዩ እቲ ስግኣት? ስግኣት ኣበይ እዩ ዘሎ? ካብ ገዛኻ ደውፃእካ ኣባይሩ ኣብ ዓድኻ ምንባር ዝኸልኣካ ሲ እንታይ እዩ? ህዝቢ ሓደጋ ከይወድቆ፣ ህዝቢ ሓደጋ ወዲቕዎ ይጠፍእ እንድዩ ዘሎ፣ ህዝቢ ይበርስ እንድዩ ዘሎ፣ ሃገር ትበርስ እንድያ ዘላ። ምስ ወለዶ እንተኾነ ኣብ ዘይምልከቶ ኩናት ይጠፍእ እንድዩ ዘሎ። ህዝቢ ትግራይ ዳኒ መዳሚትና ድዩ ነይሩ? ሓውና እንድዩ ነይሩ ህዝቢ ትግራይ። ብመሰረቱ ምስ ህዝቢ ትግራይ ረብሓ የብልናን። ኩናት ክትከል ረብሓና ኣይነበረን። ሕጂ እውን እዚ ስርዓት እዚ ከይጠፍአ ህዝቢ ትግራይ ሰላም ክረክብ ኣይክእልን፣ ህዝቢ ኤርትራ እውን ሰላም ክረክብ ድምፅኻ ብጣዕሚ እዩ ትሑት እኒኦ መዓረይ። እና ባይ ዘ ወይ ሓሳቡ እኳ ያው ኣብቲ ናትና ሓሳብ ይመስለኒ፣ ክጠፍእ እኒአዎ ልብል ጥራሕ ኢላ ትሰምዐኒ ነይሩ። እና ኣይፈልጥን። ድምፂ የለን። ይመስለኒ። ኦኬ፣ ስማዕ ኣለኹ ሕዚ። ኦኬ፣ ፅናሕ ሓደ ግዜ እስኪ ክድውለልኩም እየ። ዓብደላ ዲኻ ተለኻ? ፅናሕ ሓደ ግዜ። ኦኬ። ኣሎ። ኦኬ። ዲጂታል ወያነ ሪኮሽን ኣይትልኣኽለኻ። ሪኮሽን ኣይትልኣኽለኻ። ኣይነ እንዳ ኣይፈልጥን ኣየ ይመስለኒ ድምፂ ኣብሎ። ድምፂ የለን ጓራያ ናየ የለ የለ ሄላ። ሄሎ ሄሎ፣ መርሓባ። ወያ ሰላም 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 እዩ መዓረይ ሰላም። ሓሳብ ከድዩ ተናገር። እወ ትስማዕ ኣለኻ ኢኻ። ወላሂ እንድዒ ኣነ እዚኣሲ ማለት እዩ ነዞም ተቃወምቲ እኳ እሞ ሕቶ እዚኣ። ረብሕኦም ንኸውርዱ ኢሎም እምበር። ኦኬ፣ እሞ እዚ ሲ ሕዚ ሲ እሳቶም እዮም መልሲ ክህብሉ ዝግብኦም ሲ ኣንሕና ኣይኮናይ። ድምፂ የለን፣ ድምፂ የለ ይብሎም ይፅሕፉ ኣለዉ። ሓንቲ ግዜ ፅናሕማ ዓብደላ። ድምፂ የለ ናይ ድዩ ኣሎ ኣይስማዕ ኣሎ። ድምፂ የለ ናይ ይስማዕ ኣሎ ናይ ድዩ። ድምፂ የለ ናይ ድዩ የላ። ትግራይ ትብል ዲጂታል ወያነ ትብለኻ ምምፃእ ኣብዩ የለኻ ናይ የለ። ዳኒ ናይ ክልቴኹም ዋ ከመይ ጌርኩም ሰሚዕኹምኒ? ከመይ ጌርኩም ሰሚዕኹምኒ? እንታይ ናተይ ይስማዕ እውን ኣይስማዕ ኣለኹ ኣይስማዕን ናይ ክፀገም። ኦኬ፣ እሞ ኣነ ክወፅእ እየ፣ ክወፅእ እየ። ስለዚ ድምፂ የለን። ባይ እንግዲህ።